ኣግራብ ካበይ ነምጽእ ነርና መሰለካ? ደንበዛውል ነይሩ፣ ዓበይቲ ቀላሚጦሳት። ራጽካስ ንደምካ የድሕኖ እዩ። ኣብዚኣ ንዓና ጠቓሚ ያዕቆብ ነይሩ። ገጆታት። ገጆታት እዩ። እወ። ሕጂ እንዳ 22 ድማ ኣብ ባጽዕ ተበጊስና ኣፍደዩ ኣቲና ኣብኡ ውዒልና። ሒዝካ ትዘለሉ ዝነበርካስ ዕንክይክይ ኣቢልካ ሕጂ። የማና በዓል ድርፎ ኢና ንርኢ ዘለና። ኣማዕዲና እውን በዓል ጎላጉል ጋሕቴላይ ንርኢ ኣለና። ግመ ኮይኑ እምበር ኣብዚ ኮንካስ ክሳብ ቀይሕ ባሕሪ እዩ። ዘይዝክር እንድሕር ኮይኑ ሰብ ናይ ዘለናዮ ግዜ ክፈልጥ ኣይኽእልን እዩ። ናይ መጻኢ ኸኣ ክእምት ኣይኽእልን። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተ። ክቡራት ተኸታተልቲ መደብ ህድሞና ነባሪት፣ መደብ ትዝክሮ ዶ? ከመይ ቀኒኹም? ከምቲ ቃል ዝኣተናዮ፣ ሕጂ እውን ኣብቲ ሰፈሮም፣ ኣብ ሰፈር ጀጋኑ፣ ጸበኦም ውዕለቶምን እንታይ ይመስል ነይሩ ንኽንፍትሽ ኣብ ቦትኦም ኢና መጺና። እዚ ዘለናዮ ኸኣ ድፋዕ እምባደርሆ፣ ግንባር እምባደርሆ እዩ ማለት እዩ። እዚ ብጸጋመይ ትርእይዎ ዘለኹም ሕጂ ኣብ መላእ እዚ ከባቢ ንሓርነት ኤርትራ ነጻ ከውጽኡ ንህዝቦም ኣብ ርእሱን ጥምጥም ሎሚ ዶ ጽባሕ ኣስመራ ኢሎም እንዳማዕደዉ ጸላኢ በዚ ጎመዳ ክመስል እሳቶም በቲ ዝነበሮም ቁጽሪ ማይ ዶ ጸባ ተባሂሎም ኣብዚ ኸኣ ዋጋ ከፊሎም። ኣብዚ ዝኸፈልዎ ዋጋ ኸኣ ካብ ሳሕል እንደገና ናብዚ ከም ንመጽእ ገይርና፣ ከምዚ ኢልና ደው ኢልና ከም ነዘንቱ ዘኽኣለና ኣብዚ ዝተኸፍለ ዋጋ እዩ። ከመይ ጌርካ ማሕላ ጥራይ ክትብሎ? ማሕላ ደኣ ክጥዕመካ ኢልካስ ኢድ እንዳማትካ ትጠቅዕ እንዲኻ። ማሕላ ናይዚኦም ግን ብግብሪ። ኣነ ከለኹ ብደወይ ዝፋን ክብሩ ተቐንጢጡ ህዝበይ ኣይደልን እየ ክሪኦ ብማዕዶ። ይንዋሕ ሕጸር ባዕለይ እየ ዝኸዶ። ንጹህ ደመይ ዋጋ እንድሕር ኮይኑ ባዕለይ እየ ዝሓልፎ፣ ንስኹም ቅሰኑ። እዚ ደኣ ማሕላ ድዩ? ስለዚ ሕጂ እውን ምስ ገዲም ተጋዳላይ ፍጹም ተኽለኣብ ወዲ በሮምብራስ ኣብታ ድፍዑ ከመይ እዩ ነይሩ እቲ ጸበባ? እንታይ ኮነ ኣማሲኡ? ካብዚ ኣፍን ኣፍንጫን ምስ ኣስመራ፣ ካብዚ ንሳሕል ዘኸደ ከመይ እዩ ነይሩ እቲ ምረትን እቲ ውዕለትን ከዘንትወልና ምእንቲ ንወዲ በሮምብራስ ብጎበዙ ኮይኑ ዝዘለሉ ዝነበረ ድፋዕ ሕጂ ብዘለዎ ዕድመ ኮይኑ ኣብዚኣ እየ ነይረ ክብለና ምእንቲ ሕጂ እውን ንእምባደርሆ ኢና ሒዝናዮ መጺና ዘለና እሞ ናብ ፍጹም ክወስደኩም እየ። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹም፣ ከምዛ ወላዲት፣ ኣብ ፍቕራዊ ዓለመይ። በልከ ብኸመይ እየ ትብል ዘለኹ መሰካ? ንሕናሲ ምስቲ ቢቴን እየ ነይረ ኣነ። ምስቲ ጥቓ ቢቴን ኮይነ እየ ትኩስ ነይረ። ምስ ክሻፋይ ቢቴን ናብ ካልኦት ንሕና ኣይንብልን። ዋላ ትኩኹን ገለ በለን ጥራይ። ተረዲእካ ኣለኻ? እታ ልክዕ ቦታኹም ሕጂ ካበይ ገና ክንፈልጦ እታ ትሪኦ ኣለኻ? ደማሲሳና እኳ እያ። ተሓዋዊሱ። ተሓዋዊሰን። ዋ፣ ናይ 48 ዓመት ኢና እኮ። ሕጂ እንታይ እያ ደልየ መሰካ? እታ ትቕልቀለላ ዘላ ገዛ ሪኢኻ ኣለኻ እታ እዛ መኪና ከዲኻ ሰገርካ እምበር ሪኢኻ ኣለኻ እታ ጥውያ ኣላ ዘላ እታ ቀዳመይቲ? ባይ እንቅልቅል ትብላ። እቲ ቢቴን ኣብዚኣ ኮይኑ እዩ ዝሃርመን ነይሩ። ወደብሩ ዝበሃል፣ ርአያ፣ ርአያ። እታ ጥዋይ፣ እታ ገዛ ርኢኻ ኣለኻ፣ እዛ ሓደስቲ ገዛውቲ እሰን ክሳይ ኮይነን ስለ ዘለዋ እምበሪ፣ ሽዑ ክሳይ እዩ ነይሩ። እተን መኻይን እዎ ንሪአን ነይርና፣ እተን መኻይን ገለመታት ገለ ንሪአን። ሕጂ እቲ ኲናት ኣዝዩ ሓያል እዩ ነይሩ። ደብዳብ ነይርዎ፣ ገለ ነይርዎ። ኣርበጂ ተተኲሱ፣ 57 ዝበሃል ናተን ነይሩ ተተኲሱ። ኤኔርጋ ነይሩ ምስ ናይ ናቶ ንሕና ንውሃቦ፣ እሱ ከይተረፈ ተኲስናዮ። እዚ ጸረ ታንክ፣ ጸረ ታንክ፣ ጸረ ታንክ መዓት እዩ ክሳኾን ሽዑ። በዚ ዘለዉ ሃውድታት ሓትት ገለ ሓቱ ኩሎም እዞም ሓለፍትና ሓቱ ብሉ ገለ ማለት። ድሓር ኣብ መጨረሻ ኣብ ራብዓይ መዓልቲ፣ ኣብ ራብዓይ መዓልቲ ለይትን መዓልትን ሲ እቲ ለይትን መዓልትን ኲናት ገለመታት ገለ ነይሩ፣ እዚ ገለመታት ገለ ኣብ ራብዓይ መዓልቲ ደብዳብ ገለመለ ብቴን ኮረር እንዳበሉ መፂኦም ወደብሩን እቲ ሳልዓልን እዚ ሃይለ ሚካኤል ሊንጎን መፂኦም ግትር ኣቢሎም ኣብዚኣ። ኣብዚኣ ገቲሮም በዚኣ እንተቐልቂለን ነይረን እተን ታንክታት። ተረዲእካ ኣለኻ? ኣብኣ ውቐጥ፣ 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 ውቐጥ ኣቢሎም ራብዓይ መዓልቲ፣ ራብዓይ መዓልቲ። ኣነ ራብዓይ መዓልቲ ተወጊኤ ከይደ። ኣሃ፣ ኣብዚኣ ከለዋስ ሃሪሞመን እዮም ማለት እዩ። ቅልቅል እየን ዝብላ እኮ እተን መኻይን ንዐን፣ እዚአን ሲ እንታይ እየን ገይረን መስለካ? ግመ ከሎ እየን ኣዘንጊዐን ድቕድቕ ኢለን። ያላ፣ ያላ ኮይኑ ሕጂ ተኹሲ ምስ ኮነ፣ እተን ታንክ ደሓር እየን እተን ክሳይ ምስ ሓየለ ሰራዊት ክኣቱ እዩ ገለ ዝብል ገምጋም ነይርወን። ደሓር ወሰብ በለ ታንክታት ክመጻ ጀሚረን፣ እተን ታንክታት ተቃውሞታት ገለ ምስ በዝሐን ኣብኣ ከለዋ ጠጠው ኢለን። ኣብታ ዝብለካ ዘሎ ክሳድ። ደሓር ኣብ መጨረሻ ኩለን ኣብኣ ተቃጺለን ነይረን። ቃጸላ ተቃጺለን፣ ደብላ ኩሉ ነገር ክሳብ ምስ ኮነ፣ ምስ ረኣየኦ ከም ደይሓልፋ ኩሉ ነገር ምስ ጠፍኣ፣ ሃዲመን ከይደን እተን ሓሙሽተ መዓልቲ። ኣነ ኣብ ራብዓይ መዓልቲ ኣብዚኣ ተወጊኤ። ኣብዛ ቦታ እዚኣ። ተረዲእካ ኣለኻ? ደሽካ ናህና ኣበይ ነይሩ መሰካ? ኣብዚኣ መንጉዳ ትሪኣ ኣለኻ እዛ ጎቦ? እዛ ቀላሚጦስ። እወ። ኣብኣ ድያ፣ እዚኣ ዶሽካ ነይራ። ከቢድ ብረት እዮም፣ በዓል ኣምባሳጀር እዚ ቤት ጽሕፈት ፕረሲደንት ዘሎ ዝነበርዎ ኣሃዱ። ኣይርስዖን እየ ኣምባሳጀር። ኣብኣ ነይሮም። ከይሰንከለ ከሎ ኣምባሳጀር ማለት እዩ። ከይሰንከለ ከሎ ቅድም ተወግኣ እያ። ደሓር ከማን፣ ኣነ ከማን ኣብዚኣ ተወጊኤ ምስ ከድኩ ፍልፍል ተራኺብና ነይርና ምስ ኣምባሳጀር። እዝክሮ እየ። እዚ ሕጂ ሰንኪልዎ ዘሎ ብድሕሪኡ እዩ። ኣብኡ ሓውዩ ተመሊሱስ ብድሕሪኡ ካልእ ዓውደ ኲናት እዩ ዝስንክል ዘሎ ኣምባሳጀር። እዚ እዚኣ ነይራ እታ ኩነታት። ኣብዚኣ ኸዓ ናህና ብሬን ነይራ። በዓል ሸሪጣ፣ በዓል ገለ ዝበሃሉ ነይሮም። ኣብዛ መቓብር ሓርበኛታት ዘላ ሕጂ። ስውኣት ነይሮም። ረዲእካ ኣለኻ? ኣብታ ድሕሪት ከኣ ፊሊጶስ ምስ ወዲ ሸኽ ዝበሃል ናይ ከቢድ ብረት። ጀነራል እንታይ ነይሩ ሽዑ ሓላፍነቱ? ናይ በጦሎኒ። መርሓ በጦሎኒ። መርሓ በጦሎኒ እየ ዝብለካ ዘለኹ፣ ናይ ቀደም እየ ዝብለካ ዘለኹ። ከቢድ ብረት ኣይሄ ስለ ዝነበረ፣ እዚ ከቢድ ብረት ሃርያ፣ ኣነ ዝከረኒ ኣብዚኣ ንወዲ ሸኽ ካብ ፊሊጶስ ከምዚኣ ኢሎም እሱ እንዳመርሐ ናይ ኣሃዱ መርሕ፣ እቲ ናይ ከቢድ ብረቱ እንዳመርሐ ከሎ፣ ፈልያ ንወዲ ሸኽ መንጢላ ገዲፋቶ ከቢድ ብረት። ኣብዚ ኣሃዱ እዚ። ሕጂ ኣብዚ ዝገርመካ፣ ኣብዚ ቦታ እዚ ኣነ ዘይርስዖ ሰብ መንግስተኣብ ዝበሃል ቆልዓ ጌጋ ክልኣለይ መርሓኖ ድዩ ዋላ ገለ ብሰሓርቲ እዩ። ሽዑ ይመፅኡ ሓደሽ እዩ። ሓደሽ መፂእና ከቢድ ብረት ወድቀና ስለ ዝነበረ፣ ሃርማና ስለ ዝነበራ ገለ ንዓ ጆኻ፣ ጆኻ ኣብዚኣ ኩን ገለ በለዮ ጥቓይ ነይሩ። ካብ ጥቓይ ቦታ ቀይር ኢሉ ናብ ሓንቲ ጉድጓድ መታኮሲት ናብኣ ክኸይድ ምስታ ከባድ ብረት ሲ፣ ምስ ከቢድ ብረት ብሓንሳእ ኣትዮም ኣብታ ጉድጓድ። መንግስተኣብ፣ መንግስተኣብ። ፍጹም፣ ፍጹም ሬስኡ ዘይረኸብና ይብለካ ኣለኹ ኣነ። ብሃፋ ጠፊኡ ኩሉ። ብትኽታኽ ናይ ነጸልኡ ናይ ገለ ገለ ኢና ረኺብና እምበሪ፣ ደሓር እስከ ብቕድሚት ኣንጢርዎ ከይኸውን እቲ ምንባሩ ኣይዎ ተባሂሉ ብምሸት ገለ መለ ፈንጂታት ነይርዎ እዩ። ገለ ነይርዎ ቲንካ። ደይ ተረኽበ ቆልዓ። ኣማን እብራሂም ዝበሃል ወዲ ከረን እዩ እቲ ቆልዓ። ማንጁስ እዩ ክነግረካ። ንፈትዎ ነበርና ርኢኻ ኣይትፈልጥ። ሽኮር፣ ሽኮር፣ ሽኮር ቆልዓ እዩ። መንግስተኣብ ሬስኡ ከይረኸብና ቀቢጽና ኣብ ከሎ ብሃፋ ጠፊኡ። ተረዲእካ ኣለኻ? ካሊእ ከኣ እቲ ኲናት ቅጽል ስለ ዝነበረ ኣማን እብራሂም ከኣ ተወጊኡ ተባሂሉ ከቢድ ብረት ጸቒጥዎ። ኣማን እብራሂም ከኣ ሬስኡ ረኺብናዮ ካብ መንግስተኣብ ሓይሽ። ኣብ ከሎ ምስቲ ሓመድ ሓዊስና ኢና ወሲድና ቀቢርናዮ። ኣማን እብራሂም። ኣማን እብራሂም ማለት ሕጂ እዚ ኣቐዲምካ ዝበልካዮ ሓዉ ነዚ መን ሽሙ ይፈልጦ እንድዩ ዓርክና እንድዩ። ኣብቲ ማጭሆት ኣለዎ ከምዚ እንዳ ማሳጅ እንዳ ገለ። እብራሂም። ወዲ መምህር እብራሂም። ናይ ስፖርት መምህር ናይ ቀደም ዝነበሩ መምህር እብራሂም ከረን። ፍልጥቲ እንዳ ማሳጅ እንድያ ሕጂ። ኩሉ መንእሰይ ዓቢ። ሓዉ እዩ ኣማን እብራሂም። ንፈትዎ፣ ንፈትዎ ቆልዓ ማንጁስ እዩ ነይሩ። ከምዚኣ ገይሩ ምስ ሓመድ ሓዊስና እብለካ ኣለኹ፣ ምስ ሓመድ። ስጋ ዝበሃል የለን፣ እቲ ሓመድን ክሳይ ተሓዋዊሱ እብለካ ኣማን እብራሂም። ኣብዚኣ ቀቢርና ይብለካ። ካሊእ ብርሃነ ኪዳነ ዝበሃል፣ ብርሃነ ጥልያን ኢና ንብሎ ነርና። ትሪኦ ከለኻ እስኻ ጥልያን ኢኻ ትብሎ። መፂና በቃ እሱ ከዓ ካብዚኣ ከቢድ ብረት ካብዚኣ ከምኡ ኣብዚኣ ገዲፍናዮ ማለት እዩ። ክቡራት ተኸታተልቲ መደብና፣ እዚ ወዲ በረምብራስ ድሕሪ 48 ዓመት ንድሕሪት ተመሊሱ ዝዝክሮ ዘሎ፣ ረኣይዋ እሞ እዛ ዘለና ሰጣሕ ጎልጎል እያ። መኸወሊ ይብላን። ክቱር ሃንቀውታ ባህጊ ናጽነት እምበር፣ ኣብዚ ኾንካ ካብ ኣስመራ ተሲኣ ናብዚ ክትመጽእ ሓንቲ ደቂቕ ዘይወስደላ ነፋሪት ኣላ፣ ለይቲ ምስ መዓልቲ። እዚ ዝረኣየና ዘሎ፣ ኣብዚ ቅድሜና ዘሎ ዝበረኸ ቦታ ናይ ጸላኢ እዩ። እሞ ከዓ ምስ ማእለያ ዘይብሉ ረቂቕ ኣጽዋራት ከቢድ ብረት ተጋዳላይ ኣብዚኣ ኮይኑ እዩ ወይ ከፈልከት ዝብል ዘሎ። ኣብዚ ኾንካ መስዋእቲ ክኸብድ ግድን እዩ። እዛ ዘለናያ እዛ ትርእይዋ ዘለኹም እያ። ካብዚ ተኣሳሲርካ ንየማን፣ ንወዲ በረምብራስ ከመይ ከመይ ኣሲሮም ነይሮም ከዕልለና እዩ። በዚ እውን እዛ ትርእይዋ ዘለኹም እያ። ዝበረኸት ተባሂላ ኣብዚኣ ኮይኑ እዩ ተገቲሩ ማይዶ ጸባ ዝበሃል ነይሩ ተጋዳላይ። ስለዚ ኣብዚ ከጋጥም ዝኽእል መስዋእትን ስንክልናን እቲ መዓልታዊ ህይወት ከ ከመይ ክኸውን እዩ? ኣብዚኣ ክሳድ ቅልቅል ተይላ ንሽዑ እዩ። ከመይ ከ ነይሩ? በረምብየ እዚኣ እዛ ለጻ እያ። ብዘይካ ብከናለ ቁርብ ኣሰር ኣሎ። ቁርብ ኣሰር ኣሎ። 48 ዓመት ንድሕሪት ንምለስ ስለ ዘለና ግን ተኣሰሩ እውን ጠፍኣና ኣሎ። መዓልታዊ ህይወትኩም ከመይ ክኸውን እዩ? መዓልታዊ ህይወትና ኣብዚ እቲ ህይወትና ሲ ህይወት እንታይ ክትብሎ ኢኻ እሞ? ነኺስካ ኢኻ ትኸይድ፣ ተጻዊርካ ኢኻ ትኸይድ። እሱ እዩ ኩሉ ግዜ እዚ ኣለካ ጽንዓትና ዋሕስና ዝብል ቴማ መጺኡ ዘሎ ናይ ሎሚ። ብትኽክል ብኡ እሱ እዩ። ኣብዚ መግቢ ዝበሃል ኣይነበረን። መግቢ ካብ ገረሚ ከይድና ኢና ነምጽእ። ገረሚ መስርዕ 27 ነይራ። ዝስለፍ ብብዝሒ ነይሩ። ሽዑ ምጽዋር ስኢኑ ከዓ ገዲፍዎ ዝኸይድ ከዓ በሊኡ ነይሩ። ትመጽእ ከክልተ ኩላሶ ጣዕጣዕ ኣቢልካ ሳልሳይ ኩላሶ ንክትረክብ ዕድልካ እያ። ሓንሳ ሓንሳ ከማን እንተ ሓንቲ ምስ ረኸብካ ዶ ይደግመላ ኣላ። ኣብዚ ክነግረካ ኣነ። ኣብዚ ብፍላይ ክረምቲ ኣብዚ ዝሓለፍናዮ ንሕና ዝም ክብለካ ይኽእል ኣነ። በቃ ክነግረካ ስንኻ ነኺስካ ኢኻ ክትገድልሲ ናይ መጨረሻ 98 ክሳይ እዩ ዝበካ ብለካ ኣለኹ ኣነ። ቁሩብ ገለን ክሳይ ምስ ኮንካሲ ጠንጢንካ ዕርብ በል መጻካ ሓንሳ ሓንሳ ስንኻ ትነክስ። ገለ ትኸይድ ኣላ። ገሊኣ ብዛዕባ ምግቢ እያ ተዕለካ። ብዛዕባ ምግቢ ተዕልኻ፣ ብዛዕባ ምግቢ እንድሕር ሕከይ ኣብዚ ሓደ ክኸይድ ምዃኑ ፍሉጥ። በቃ። ሽዑ ከምኡ ኢና ንብሎ፣ እታ ወዲ እዛ ምግቢ እንድዒ መብዛሕትኦም ኣብ ዛዕባ ኣክላ ገለመለ ዝሕክዩ ክሳይ እዮም ዝገብሩ። እስኻ ምግቢ ምግቢ ይትበሉ። ዘይንረኽቦ ኣይተጥምየና ኢኻ ትብሎ። ከምኡ እዩ ነይሩ እቲ እዋን። ስለዚ ሲ፣ እዚ ክነግረካ ክረምቲ ኣብዛ ዝባንኩም እያ፣ ኣብዚ መጽለሊ ዝበሃል የለን። የለን። ነልካ እንዶ፣ ናይ ምንታይ መጽለሊ? መጽለሊ ዝበሃል የለን። ደሓር ሃዲምና ነርና ህድሞ። ህድሞታት ገለመታት ገለ ጌርና ነርና። እሱ ካብ ኣጽዋር እሱ እዩ ተኸላኺልና። ከም እምበር ኣብዚ ዝሃርም ነበረ ከቢድ ብረት ኣይሂ እዩ። ካብዚ፣ ካብ ዓዲ ኣበይቶ ትኩስኡ፣ ካብዚ እምባደርሆ፣ ነልካ እዚ ብምሉእ ተሪር እዩ ነይሩ። እዚ ይተዓብር ትርኢ ኣለኻ፣ እዚ ጎቦ ናይ ይተዓብር ብምሉእ እዚ ኣብዚ ተኣሲሩ ነይሩ። እቲ ኣጽዋሮም ገላላ ገለመለ እዮም። ኩሉ ክነግረካ ኣነ። ኩሉ ኣብ ትሕቲኤን ማለት እንዲ እዚ። ንሳተን ኣብቲ በሪኽ ኣለዋ፣ ንስኻትኩም ከኣኒ ኣብ ታሕቲ ኢኹም ዘለኹም። ኣማሲኡ ነዚ እዛ ምሳና ለጊባ ዘላ፣ ነዚ እውን ደይቦ ኣብዚ መንበሪ ሕሳር ኣብዚ መፅአን ኣብዚ እንዳ ኣብ ተተኮስ፣ ምሳኒ ክኮታኮስ። ድሓር ኣብዚኣ በቃ። ኣውፅኡ ከማን ሽዑ እዚ ሕጂ ክሳገረን እንዴን መድሚደን እንዴን ክሳገረን ካተርፒለር እንገረን ኮ ድሓር ነቲ ካናለታት ሓዊሶሞ እዮም። እምበር ከምዚ ነበረን ካናለ ነይሩ፣ መታኮሲ ነይሩ፣ ገለ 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 ነይርዎ እንድዩ። ስለዚ ሲ ኣብዚ ኣውፂኹም ትታኮስ መፃ ክሳይ ትገብረለን ሃድማ እብላ ገለ መለ ከምኡ እዩ ነይሩ። እቲ ተኸትሎ መጨረሻ ተደሚስተን ከይደን። ምትእስሳርኩም ከመይ እዩ ነይሩ? ሕጂ ንስኹም እንዳ 23 ኢኹም። ካበይ ትጅምር ነይራ ኣሃዱኹም? ኣታሕዛኣ? ናህና ካብዛ ጽርግያ ነይራ። እዛ ጸላም ጽርግያ? እዛ ጸላም ጽርግያ ዘላ ካብኣ ነጆ ነይራ። ንሕና እንታይ ኢና ንበሃል? ሓይሊ 23። ሓይሊ 23። ሓይሊ 22 ከዓ ኣብዛ ታባ ነይራ። እዛ ታባ። 21 ከዓ ነይራ ምስኣ። ተረድኻ ኣለኻ? ንሕና ካብዚኣ ከይድና እተን ጋንታታት በዚ ኣለዋ፣ ቀዳማይ ጋንታ፣ ካልኣይ ጋንታ፣ ሳልሳይ ጋንታ ገለ ኢልና ንኸይድ። ካብኡ ተታሒዘን ናይ እንዳ 32 እውን ነይራ ካባና ትቕጽል። ናይ እንዳ 32 ሰለስተ እያ፣ ቦጦሎኒ ሰለስተ እያ። ናይ በዓል ወዲ ምነይ፣ ናይ በዓል ገለ ነበረት። ተረድኻ ኣለኻ? እያ ካብኡ ትቕጽል። ናታ ድሕሪኣ ኸዓ ካልኦት ኣሃዱታት ናይ እንዳ ሸሞንተ። እንዳ ሸሞንተ ሕጂ ካብ ጎቦ ሻር። ዋ። ጎቦ ሻር። ቀይሕ መሮር ብልዋ። ካብኡ እንዲዮ እንዳ ከምኡ ኢሉ ቀጽል ነይሩ። ካብኡ ከምኡ ኢሉ ንድፋዕ ዓዲ ያዕቆብ ተኣሳሰር ማለት እዩ። ተኣሳሰር ነይሩ ማለት እዩ። ከምኡ እዩ ነይሩ። ከምዚኣ ነይራ። በዚ ኸዓ ትኺሉ ኸዓ ካብ እንዳ 21 ቀጺሉ ኸዓ ናብ እንዳ ኣርባዕተ ኸዓ ሕዝዎ፣ እንዳ ኣርባዕተ ኸዓ ትኺሎም ክሳ ገይሮም ስጋዕ እቲ ጎቦታት ትሪኦ ኣለኻ፣ ትኺሉ ንኾዝየን ደእቱ፣ ብምሉእ ኸዓ እንዳ ኣርባዕተ ሒዞሞ ነይሮም ማለት እዩ። እቲ ድፋዕ እምባደርሆ ምግብና ኣበይ ሕጂ በሮምቤር ረኸብ ኣይረኸብ እቲ ሽዑ ግዜ ሲ ምግብና ኣሎ እዩ ማለት እንድዩ። እወ። ብሓፋሽ ውድባት ይመስለኒ ነይሩ ሽዑ። ሓፋሽ ውድባት እየን ስንክቶ። እወ፣ ሓፋሽ ውድባት። ኩለን እዘን ሓፋሽ ውድባት ዝበሃላ ዝነበራ ካብዚ ኩሉ ካርነሽም ዝነበራ ናህና ሕጂ ኣብ ገረሚ ነይሩ፣ ናህና ገረሚ። ገሊኦም ዓመፂ፣ ገሊኦም ኣብዚ ምድሪ እዚአን፣ ገሊኦም ነናቶም ክሳት ገለ ኣለዎም። ኩሉ ነዚ ዝገብሮ ህዝቢ እዩ። ሕጂ ልዕሊ ኩሉ ኣነ ክጠቕሶ ዝደሊ እንታይ መሰካ፣ ህዝብና ደጀና ኣብ ትሕቲ ህዝቢ ኮይና ኢና፣ ክሳይ ስለ ዝኾንና፣ እዚ ኩሉ ዓወታት ክሳይ ትገብር ነርና። ይኸዱ ምስ ጎበዙ መሊሶም ስለፉ ምሳኻ መፂኦም ኩናት ክኾን ከሎ ምግቢ ብገረወይናታት ተሰኪሞምልካ መፁ። ኣነ እሶም ዝሃቡኻ ትበልዕ፣ ሰንተወልካ ትመናጠል። ኩሉ ዝነበረ ሰብኣዩ ሰበይቱ ኣብዚ ዝነበረ ህዝቢ በቃ ንዓና ነዞም ኣብዚ ድፋዕ ነበርና እዩ ዘገልግል ነይሩ ነግረካ ኣለኹ። እወ። ኣብ ድምፂ ሓፋሽ፣ ሬድዮ ዛራ ድያ የዘራርብወን ነይሮም። ኣብዚ መጋቦ ዝነበራ፣ ኣብዚ ብድሕሪኹም ኣብ በዓል ገረመ፣ በዓል ምድሪ እዚአን፣ ኣብ ግንባር ዓዲ ሓውሻ መጋቦ ዝነበራ በዓል ጓል መንገሻ፣ እዘን ደሓር ክንኣቱ ከለና ኣዘዝቲ ሓይልታት ኮይነን ዝኣተዋ ንሳተን እንድየን እተን ካምቦድያ። ንሳተን እንድየን እተን ኣብዚ ንዓና ሓፋሽ ውድባት ኮይነን ዘገልግላ ነበራ። ኣብ በዓል ሰላዕ ዳዕሮ ንዓና ዘገልግላና ነበራ። ንሳተን እንድየን ደሓር ኣብቲ መዝለቕ መጨረሻ ምስ ኮነ ካምቦድያ፣ ቪየትናም ኮይነን ከኣ ኣብ ጎንና ተሰሊፈን ከኣ እንደ መስዋእቲ ከፊለን ገሊኦም ብሓላፍነት ደረጃ ኣብ ዝለዓለ ደረጃ ደይባ ጀጋኑ ኮይነን። ክቡራት ተኸታተልቲ መደብና፣ ድፋዕ እምባደርሆ፣ ድፋዕ ዓዲ ሓውሻ፣ ከምኡ እውን ብቐዳማይ፣ ትዝክርዎ ዶ እንዳበልና ዘዘከርናኩም ድፋዕ ዓዲ ያዕቆብ፣ ካብ ጫፍ ዓዲ ያዕቆብ ክሳብ ጫፍ ብሰይድሽን፣ ከምኡ ኢሉ ዓዲ ሓውሻ ተጠውዩ በዓል ሰላዕ ዳዕሮ፣ ዳዕሮ ጳውሎስ ከምዚኣ ኢላ ኣስመራ ሎሚ ዶ ጽባሕ ትበሃለሉ ዝነበረት እዋን እዩ። 48 ዓመት ተመሊስና ንዝክሮ ዘለና። ዘለናዮ ግን ደፊርካ ዘይትረግጾ ኣብ ነፍሲ ወከፍ ሰዓት ሓደ ጎበዝ ዝወድቆ ዝነበረ ቦታ ኮይንና ኢና ንዕልል ዘለና። በረምቤ ኣብዚ ከለኹም ድዩ እዚ ምፍራስ ናይ ዓዲ ያዕቆብ መጺኡ? እወ፣ ኣብዚኣ ከለና ሓሙሽተ መዓልቲ ምሽ በዚኣ ፈቲነን ኢለካ፣ በዚኣ ቀቢጸን ኩላ ኩነታት ምስ ረኣያ፣ ሕጂ በዚኣ ገይረን መጻ ታንክታት። በዛ ፊትና። እወ። ኣነ መቸም ቁሩብ ክሳ ኮይኑ ፈራሪሱ ስለ ዘሎ እቲ ክሳ ተቀያየሩ ሲ ቁሩብ ክሳ ገብረካ እምበሪ፣ እተን ታንክታት መጽየን ንዓዲ ያዕቆብ እየን ዝኸዳ። ንዓዲ ያዕቆብ ከዳ። ንዓዲ ያዕቆብ ከዳ። ከይደን ከይደን ሙሉእ ለይቲ መጨረሻ ኩናት ጀሚረን። ከድ ጀመሮም። ኣበይ ኮንኩም ትርእይዎ ኣለኹም ሕጂ ንስኹም? ኣብዚ። ንዖም እንታይ ኢኻ ትብል ዘለኻ? ደፊአኖም ሲ ንመቐርካ ኣብፂሐኖም። መቐርካ ምሽ ኣለካ ኣብዚ፣ እዚ መቐርካ? እዋ። መቐርካ ዓንሰባ ደይኮነ ዘሎ መቐርካ ንመገዲ ዕነና ላይ። እዋ። ናብኡ ተጠውዮም ከለዋ ንሕና ኣብዚ ኣለና። ብድሕሪኹም ተጠውዮም ከለዋ ዕነና ላይ እኮ እቲ። እወ፣ እቲ ዕነና ላይ። ሕጂስ ክምለሳ እየን ድብል ተስፋ ነይርና። ክንመልሰን ኢና፣ ክንድዕኸን ኢና ድብል ነይርና። ድሓር ኩነታት ምስ ተቐያየረት፣ ያላ፣ ያላ፣ ተበገስ፣ ጠቕለል፣ ጠቕለል ተባሂሉ፣ ካብዚኣ ትኺልና ንተኮር ከይድና። ኣብ ተኮር ድፋዕ ሒዝና። ሕጂ መፂናና። ኣብኡ ተዋጊእና፣ ተዋጊእና፣ ኣይጥዕምን እያ እታ ስትራተጂ፣ ንፀሓፍላም ከይድና። ኣብ ፀሓፍላም ዘለካ እቲ ጎቦታት ናይ ፀሓፍላም፣ ኣብኡ ሒዝና፣ ኣብኡ ተዋጊእና ኢና። ምኽንያቱ ንብረት ነይርና ኣብ ካርነሽም ናይ ውድብ። እዚ ንብረት እዚ ቀልጢፉ ክእለ ስለ ዝተደልየ፣ እቲ ኩነታቱ ክእለ ስለ ዝረኣይዎ፣ ኣብኣ ሓያል ኲናት ኣካይድና። ኲናት ኣካይድና ኣብኣ፣ ኣብ መጨረሻ ብፍሉይ ተጠውየን ከኣ ንዑ ከኣ እንደገና ኣፍሪሰንኦ። ተረዲእካ ኣለኻ? ካብኡ ንሕና ኣንሳሒብና ማለት እዩ። እምበር እዚ ናይ ዓዲ ያዕቆብ ምድረ ሰማይ ጽልምት ክብል ከሎስ ኣብዚኣ ኮንኩምሲ ትርእይዎ፣ ትርእይዎ ኣለኹም ሰብ። ኣፍሪሰና እንከለዋ ሰብ ድሕሪ ይብለካ 24 ሰዓት ዝያዳ ከማን ጸኒሕና ንሕና ኣብዚኣ ካብ ድፋዕና ከይወጸና። እቲ ኩነታት ከም ዝኾንካ ጽቡቕ ንሪኦ ኣለና፣ ንሪኦ ኣለና። በርከት እተን ታንክታት ክሓልፋ ከለዋ እኳ ኢኻ ትርእየን። እተን ታንክታት እንድሕር ሓሊፈን ናብዚ ሓሊፈን ኣለዋ። ምኽንያቱ እስኻ ናይ እዚ ትብል ኣለኻ። ንዕላ በርዕድ ሓሊፈን፣ እንታይ ኢኻ ትብሎ ሓሊፈን፣ ዓድና ኣምን። ኣብዚ ኣለና ንሕና ተንከስ ኣይበልናን። እቲ ኣርባዕተ ኣፉ ዶሽካ ተማረኸሉ። ንሕና ኣነ ተወጊአ ኣብ ክሳይ ኣለኹ። ኣብ ኣፍደይ ኣለኹ ሽዑ። ተረዲእካ ኣለኻ? ኣብኡ ኮይና ተኽባር ሰሚዕና። ካብኡ ተመሊሰን፣ ተረዲእካ ኣለኻ? ተሃሪመን፣ ተቢለን፣ ተደምሲሰን ስለ ተመልሳ፣ መቐርካ ደኣ ኖርማል እዩ። እዚአን ጥዋዕ ጥዋዕ ኣቢሎም ከምፅወን እዮም። ገለመታት ገለ ዝብል ገምጋም ስለ ዝነበረ ተፈቲኑ። ካብ ዓቕሚ ንላዕሊ ስለ ዝኾነ ግን ውድብ እንስሓብ ኢሉ፣ ኸላስ ወገና ተሓቢና። እወ፣ እቲ ምዝለኣ ደኣ ብንየ እውን ካልእ፣ ብበዓል ሰምሃር እውን ካልእ ኩነታት ተፈጢሩ ስለ ዘሎ፣ ብጎሮ ስርናይ ድዩ? እወ፣ ብጎሮ ስርናይ። እወ፣ ኣብኡ እውን ካልእ ኩነታት ተፈጢሩ ስለ ዘሎ፣ ኣብዚ ተገቲርካ፣ ዓዲ ያዕቆብ ተራእዩ እቲ ኩነታት። ሕጂ ኣብዚ ምስላጥ ምስ ኣበየን እየን እቲ ፈተነ ናይ ዓዲ ያዕቆብ ጠቕሊለንኦ ማለት እዩ? ኣደነኡ፣ እሱ ኢልካ ትብሎ ኣይትኽእልን ኢኻ። ኩሉ ሓደ ግንባር እንድዩ። ግን እንድዒ፣ ኣነ ከምኡ ኣብ ሓሙሽተ መዓልቲ ፈቲነን ኣብዚ። ኣብ ሰሙን ክልተ ሰሙን ደይኮንካ በቲ ከይደን። እቲ ስትራተጂ መእተዊአንሲ ኣጽኒዐን እየን። ካብዚስ በዚ ሓይሽ ኢለን እየን መሪጸን። ጸላኢ እኮ ናትካ መርጽ እኳ እዩ። ንስኻ ምሽ ንሕና ከነጥቃዕ ከለና እኮ በየን ጥዕም በየን ነብል እኮ ኣበይ ኣሎ ምዉት መሬት በየን ተኣቱ በየን ተጥቃዕ ሓላፊኻ እንድሕር ደየጽንዕ ኮይኑ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና ሰብ ዓቕሚ ይብሉን ክፈላልየና። ጎበዝ ናይቲ ግንባር። ሕጂ ድፋዕ ዘይኣኽሎ ዝነበረ በጽሒ ግዜ ርኪቡ ድሕሪ 48 ዓመት ከምቲ ዝበልኩኹም ቀደም፣ ኣጉባዝ ደጊፉ ኣጉባዝ ሓንጊሩ ዝኸይድ ዝነበረ በሮምቤ ደገፍ ተደልዩ ሎሚ። ከምኡ እዩ ግዜ። እቲ ግዜ እንታይ ጌርካሉ ጥራይ እዩ እምበር፣ ግዜ ተሓንባቢ እዩ፣ ግዜ ከያዲ እዩ። ከይከደ እንከሎ ግን ብፍላይ ነቲ ንዘለኣለም ዝዝከር ሽም እሞ ንህዝብን መሬትን እቲ ዝግባእ ዕዮ ገዛኻ ሰሪሕኻ እንድሕር ኬድካ ከተዘንትወሉ ተሓቢንካ ኢኻ ተዘንቱ። ዛንታኻ ኸኣ ዛንታ ወለዶታት ይኸውን። ከምኡ ኢልና ኢና ኸኣ ንበሮምቤ ካብ ኣስመራ ናብዚ ገልጠምጠም ኣይመበልናየን፣ ግን ተን ዝተረፋ ታሪኽ እንተሃልየን እውን ክንኣራርየን ስለ ዘለና ኢና። እሞ በሮምቤ እስከ፣ ቅድሜኹም ኣብዚ ነይረን ድየን ኣሃዱታት? በየን መጺኹም ንስኹም? ከመይ ከ ጸኒሕኩም እቲ ድፋዕ? ንስኹም ከ እንታይ ጌርኩም? እወ፣ ቅድም ኢልና ሽዑ እንዳ 31 ሽዑ ቆይማ ነይራ። ብርጌድ 31። ገለ እንዳ 31 እንድያ። እወ፣ ኣብዚ ነይራ ገለ ኢሎምና ኣይረኸብናን። ከማን ንሳ ተሲኣ ከይዳ ንሕና ኣቲናዮ። እቲ ካልኣይ ሕጂ ተፋሒሩ እዩ ጸኒሑ። ተፋሒሩ ግን መኽደን የብሉ፣ ገለ የብሉ። ካናለ ጥራሕ እዩ ጸኒሕና። እዚ ካናለ ምስ ጸንሓና፣ ሽዑ ንሕና ክንኣቱ ከኣ ሰለስተ መዓልትን ሰለስተ ለይትን ማይ ምስ ሃረመ፣ እቲ ማይ ኣብቲ ካናለ መሊኡ፣ ስጋዕ ኣብዚ ብምሉኡ ገርና ገለስ ኣብቲ ማይ ኢና ንሓድር። ኣብ ማይ ንሓድር፣ ኣብ ማይ ንውዕል። ብምሉኡ ሕጂ እቲ እጋርና ጻዕዲ እዩ። ጻዕዲ፣ ከም ስርዓት ጻዕዲ። ሕጂ መጨረሻ እንታይ ንገብር? ኣፍራዛ የምጹልና። እቲ ፍራዛ መብዛሕትኡ እኳ ኣነ ዝዝከረኒ፣ ኣፍራዛ መጻና ንሕና ንዕደል፣ ክንኩዕት ንሓድር፣ ነቲ ካናለ ከነመሓይሾ ማለት እዩ። ኣመሓይሽና ሽዑ ኣግራብ ካበይ ነምጽእ ነርና መሰለካ? ደንበዛውል ነይሩ፣ ዓበይቲ ቀላሚጦሳት። ዓበይቲ ቀላሚጦሳት ንዑ ቆሪጽና፣ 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 ገለ ብመሰለ ኢና ነምጽኦ። ክልተ ብቕድሚት ይኾኑ፣ ክልተ ብድሕሪት፣ ክልተ ገለ፣ ገለ ሽዱሽተ፣ ስጋዕ ሓደ ሓደ ግዜ ገሊኡ ገለ ሸሞንተ ሰባት ብመሰላ ደብሪኡ ከኣ ኣለዉ። እንዳተሰከምካ ነዚ ጉንድታት ብምሉኡ ክስታይ ጌርና ገዛ ሰሪሕና በቲ ተኣኻትሎ ረቢብናዮ። ተሃዲሙ ማለት እዩ። ረቢብናዮ ከምዚኣ ጌርና፣ ከምዚኣ፣ ከምዚ ጌርና። ልክዕ ከምዚ ጉንዲ ብጉንዲ፣ ጉንዲ ብጉንዲ፣ ንሓደ ገዛ ገለ ገለ መለ እናገበርና፣ ኻላስ ምስ ረበብናዮ ብድሕሪኡ ክስታይ ጌርናሉ። ሓመድ። ሓመድ ከዓ ኣቑፅልቲ ነምፅእ ካብዚ። ክረምቲ ስለ ዝነበረ ሽዑ ስዳእተናሉ ንሕና ሓምለ ነይሩ ምስ ኢለካ፣ ኣቑፅልቲ ምፂና እቲ ኣቑፅልቲ ቅድም ክሳይ ንገብር፣ ድሓር ሓመድ ንገብር። ድሓር ኣብ መጨረሽታ ክሳይ ጌርና ኣእማን፣ ኣእማን ኣሪና፣ ከምዚ ኣእማን እዚ ትርኢ ኣለኻ፣ ኣብዚ ከለዉ ገጀፍቲ ኣእማን ኣምፂና፣ ፀወር እዩ እቲ ቀላሚጦሳት፣ ኣዝዩ ዓበይቲ እየ ዝብለካ ዘለኹ። የለን ከማን ሕጂ ከምቲ ቀላሚጦስ ዓይነት ሕጂ የለን። ሕጂ ኣብኡ ንረቦ ረቢብና ኩላ መሰበልናያ፣ እንደገና ተኣሽሙ ንገብሮ፣ ሓመድ ጌርና እንዳካትሎ ንገብሮ። እዚ 81 ወዲቕዎ፣ ኣይ ዋላ ዝኾነ ይኹን ከቢድ ብረት ወዲቕዎ ከላኸለልካ። ተረዲእካ ኣለኻ? ንሕና ኣብቲ እቲ ከምዚ እንዳገበርና ከምኡ እቲ ማለተይሲ ራፅካስ ንደምካ የድሕኖ እዩ። እዋ። እታ ጭርሖ እውን ከምኡ እያ ነይራ። ተረዲእካ? ከምኡ እያ ነይራ እታ ተኻትሎ። ራፅና ብኸምዚ እንዳገበርና ገለመለ መስዋእትና ከም ዝቕነስን፣ እቲ ቃልሲ ከም ዝቕፅልን ገለመታት ገለ ገብሩና ነይሮም። ንፉዓት መራሕቲ ነይሮምና፣ ሓያላት ዝኾኑ ካድራት ነይሮምና። የለውን ሕጂ ኣብዚ ግዜ እዚ ከለና በዓል ጣዕሚ ያዕቆብ ከመይ ደኣ መሰለ ለባም ዝኾነ መራሒ ነይሩ። እሱ ብጣዕሚ ይኣልየና ብለና ገለመታት ገለገለ ነይሩ። ፊሊጶስ ኣብዚ ነይሩ። ከምዚ ዝብለካ ዘለኹ እዛ መንበር ሓሳር። እወ፣ እዛ እዚ ሕጂ እንታይ ድዩ በረምቤ? ናይቲ እቲ ኩሉ ግዜ፣ ስጡም መሪሕነት፣ ሳላ ውሕሉል መሪሕነት፣ ክበሃል እንከሎ ንዕላል ጥራይ ክመስል ይኽእል እዩ። ከምዚ ትብሎ ዘለኻ ኣዘዝቲ ቦጦሎንታት እዮም፣ ድፋዕኹም እሱ፣ እሳቶም ከኣ ኣብኡ። እወ። ብቐረባ እታ ጸበባ ድያ ራህዋ ድያ ኣብኡ። እቲ ምትዕጽጻፍ እሱን ክንድኡን እዩ ዘባዝሖን ዘራብሖን ነይሩ። ምኽንያቱ ኣማዕድዩ ነብሱ እንዳተኸላኸለ ዝመርሕን ዘመሓድርን ተጋዳላይ ኣይነበረን። እዚ ምውህሃድ እዚ ኸኣ ነቲ ኩሉ ቁጽሪ ናይ ጸላኢ፣ ዓቕሚ ሰቡ በሎ፣ ኣጽዋራቱ በሎ፣ በቲ ውሑድ ተጋዳላይ እዚ ስጥመት እዚ እዩ ኣራቢሕዎ ኢኻ ክትብል ትኽእል። ወሳ። ምኽንያቱ ኩሉ ግዜ ሲ ኣብዚኣ ሲ፣ ኣብዚኣ ዝነበርና ንሕና ሲ ዝለዓለ ሓላፊ ናህናስ ፊሊጶስ እዩ። ፊሊጶስ ከኣ ምሳና ተገቲሩ ኣሎ ኣብዚ። እዚ ሰብ እዚ ሓላፊና ምሳና ተገቲሩ፣ እቲ ብትሕቲኡ ዘሎ መራሕቲ ሓይልታት በዓል ጣዕሚ ያዕቆብ ምሳና ኣብዚ ኮይኖም ተገቲሮም ክሳይ እንዳገበርና ከለዉ ሲ ንሕና ናይ ግድን ኢና ነቲ ናታቶም ተኸቲልና ስንና ነኺስና ክንስዕቦም። እዚ እቲ መስዋእቲ ዘኽፍለካ ኸኣ። እቲ ካብ ንዓይ ካብ ብጻየይሲ ኣነ ዝበሃል ጭርሖ ኣብዚ ትግበር ዘሎ ነው። ሕጂ ሲ ንስኻ ተብል ተኽኢልካ እንድሕር ካሊእ ክሳያት የለን። ሕጂ ኩሎም ምሳኻ ዘለዉ ኩሎም ምሁራት እዮም። መምህራንካ ዘለዉ እሶም ምሁሩኻ፣ እሶም ኣብነት ኮኑ ኣብ ማእቶት እሶም እዮም ንዓኻ ክሳይ ዝገብሩኻ ነው። ንስኻ ኸኣ ናይ ግድን ኢኻ ከምኦም ክትከውን። ስለዚ ኩሉ ነገር እዚኣቶም እኳ ዘለዉ ክንደይ ዓመት ገበሩ፣ ክንደይ ክሳይ ዝገብሩ ተበልካ እንካ መዓስ ቅድሜና ንሕና ከይሓሰብናዮ ከለና ተሰሊፎም ዝመፁ እዮም ነው። ስለዚ እዚኣቶም ኣብዚ ኮይኖም ንስኻ ኣብነታውያን ዝኾኑ ጀጋኑ ብጾትና ኣሕዋትና ኣብዚ ዝገደፍናዮም እዚኦም እዮም ንዓና ሰብ ገይሮምና፣ ካሊእ ኣይኮነን። ሕጂ ትሪኦ ኣለኻ፣ እዚ እኮ ንምሃሮ ነርና እኮ ቀደም ኣብ ቤት ትምህርቲ ከማን ክንምሃሮ ከለና ኣብዚ ናይ ፖለቲካ እዛ ሃገርና ሃብታም እያ፣ ነዳዲ ኣለዋ፣ ወርቂ ኣለዋ። ወርቂ እኳ ዘርከብናሉ እዩ። እዚ በዓል ጻዕዳ እምባ፣ በዓል ዓዲ ንፋስ ነይሩ ወርቂ፣ በዓል ጎርጎራ፣ በዓል ገለገለ ክብሉና ንሰምዕ ወርቂ። ሕጂ ተረዲኻ ኣለኻ። እዚ ኸኣ ተረኣኻዮ ኸኣ ወርቂ ኸኣ ዋላ ኣበይ ትረግጸሉ፣ ካብቲ ወርቂ የብሉን ዝበሃል ቦታስ እቲ ዘለዎ በዚሑ እዩ። ሕጂ እዚ እዩ ኸኣ እቲ ንዓና ነዚ እዮም ደልዮም ከኣ ዝርብሹና ነይሮም ማለት እቶም ጸላእትና። መሬታ እምበር ህዝባ የድልየናን እዩ እኮ። ህዝባ ንመሰሉ ዝጣበቕ ኣብ መሬቱን ኣብ ርስቱን መጺኻ ዓንዴል እዩ። ኣየድልዮን እዩ። ኣየድልዮም እዩ ንዕኦም። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ካብዚኣ ሕጂ እታ ምዝላቕ ኮይና ምፍራስ ዓዲ ያዕቆብ ዘምጽኦስ ካብዚኣ ኢኹም ክትከዱ ማለት እዩ። እወ። ክቡራት ተኸታተልቲ መደብና፣ ንዓይ ይኹን ንፍጹም ተኽለኣብ ወዲ በረምብራስ፣ ቴሌፎን ብብዝሒ ተደዊሉ እዩ። ክሳብ ሕጂ እውን እቲ ናትኩም ተኸታቲልካ ብዛዕባ ታሪኽኩምን ጅግንነትኩምን ጅግንነት ኣሕዋትኩምን ክሳብ ክንዲ ምንታይ ትሕበኑን ትኾርዑን እቲ ዝመጽእ ዘሎ ርእይቶታት ብልክዕ ንዓና እውን መሊስና ክንከይድ ክንጋልብ የኽእለናን የገድደናን የተባብዓናን ኣሎ። ብፍላይ ናይ ፍጹም ተኽለኣብ ወዲ በሮምብራስ ናይ ምዝካር ተኽእልኡ ኢሎም ዝድነቑ ናባይ ዝድውሉ ብጣዕሚ እዮም ብዙሓት። ወዲ በሮምብራስ ደዊሎምልካ ዶ? ብዛዕባ ናይ ኣስመራ በሎ ናይ ካልእ በሎ ኣብ ተዘክሮታትካ ክትዝክሮ ምኽኣልካን ከመይ እንታሽሙ ገይሮም? እሞ ብዙሓት ደዊሎምለይ። ኣነ ሕጂ ሓንቲ ዝገበርክዋ ነይራ ብዛዕባ ናይ ዘፈረ ሃይለ በዓል ጎዳይፍ። ሕጂ ካብ እግርስ መልሓስ ትዕንቀፍ እንድዩ። ኣነ ዘፈረ ብርሃነ በዓል ገጀረት ኢለ ኩሉ ሓደ እዩ፣ ካበይ ርሒቑ ቀሪቡ ኢልካ ኢኻ። ግን ክትእረም ዘለዋ ዘፈረ ሃይለ በዓል ጎዳይፍ እዩ። በዓል ጎዳይፍ። እወ። ካሊእ ኸዓ እንታይ ተጋግየ ነይረ? መምህር ካሕሳይ ኣብ ተጋድሎ ሓርነት ነይሩ፣ ደሓር ምሳና ዝጋደል ዝነበረ ኣብ ዕላዊ ኣርዑት ተሰዊኡ ዝበልክዎ ጉይላ ሕፈራ ኢለ ነይረ። ጉይላ ሕፈራ ዘይኮነስ ጉይላ ተራእምኒ። ጉይላ ተራእምኒ። እዚአን ክእረማሉ። እዚ ካሊእ እውን ሓንቲ ነይራ ክሳይ ዝገበርክዋ ኣብቲ ታሪኽ፣ ካበይ መፂና ምሰካ ብሽዕብ ጌርና ብባቆስ ጌርና ንገለብ መፂና። እዋ። ካብ ገለብ ብሎራ መንሳዕ ጌርና ፈርሐን ዓዲ ቢለን ኣቲና ኣብኡ ምርኢት ኣርኢና። ብ47 ኤስ ቅርፂ እዩ ዘለዎ ስዑ መሊኡ ነይሩ ከዓ። እቲ ኤስ ቅርሲ ኣባቕልናን ገለን ሒዝና ሰጊርናዮ ነቲ ውሕጅ። እዋ። ሰጊርና በዛ ናይ ፅርግያ ናይ ሓሊብ መንተል ቅድሚኣ ዘላ ሓንቲ ቢንቶ ኣላ። ትኺላ ስንጭሮ በዚ ምሓር ኣለዋ፣ በዚ ምሓር ኣለዋ፣ ዋርድያ ኣለዋ። እዋ። ተረዲእካ ኣለኻ? ማእኸለን ቀስ ኢልና ሓሊፍና ትኺልና ናበይ ወፂና? እድርባ። እድርባ ዓንሰባ ወፂና። እዋ። ብኣ ጌርና ትኺልና ዋስተንባ፣ ደቂ ዓንዱ፣ ኣምና ማርብ፣ በግሸብኑ፣ ዓዲ ደርሰነ፣ ዓዲ ገለ ጌርና ከዓ ንመለዛናይ ኣቲና። እያ ነይራ እታ ጎቦ። እዋ። ሕጂ ኣነ ገምጢለያ ነይረ። ሶሪ። እዋ። እዋ። እዚ ኩሉ ኣስማት ዝበልካዮ፣ ሕጂ እውን ቦሮምቤ ኣብ ሞባይል ተስፍሩልካ እውን ንዕኡ ነዚ ትብሎ ዘለኻ ከተጽንዕ ሎሚ ወርሒ ምወሰደ። ነዚ ኩሉ እዚ ክትጠቕሶ ምኽኣልካ እዮም እቶም ዝግረሙ ዘለዉ። እንታይ ዓይነት ርእሲ እዚ ናይ ቀደምሲ? ምኽንያቱ ማእለያ ዘይብለን ዓድታትን ቦታን ራሕቂ እውን ኣዝዩ ርሑቕ፣ ኣዝዩ እኮ ርሑቕ። ሕጂ 48 ዓመት ንድሕሪት ተመሊስካ ኣብዚኣ ኣቲና፣ ድሓር ኣብዚኣ ኣቲና፣ ድሓር ኣብዚኣ ኣቲና፣ ድሓር ኣብዚኣ ኣቲና ኢልካ ሰሪዕኻ ከተምጽኦ ምግምጣል ጥራይ ዘይኮነስ ዋላ እንተሰየፍካዮ እውን እቲ ምጽዋዕ ነቲ ኣስማት እቲ ዝሓደርኩሞን ዝኸድኩሞን ጥራይ እዚ ሓደ ዓቢ ነገር እዩ። ሕጂ እውን እቲ ብቕዓት እዩ እቲ ተመሊስካ ትእርሞ ዘለኻ። ሕጂ ሓንቲ ዘይዘከርክዋ ሕጂ ክገልጻ ደልየ ዘለኹ፣ ካብ ገለብ ናበይ ከይድና መስለኩም? ኣጀነዳ ዝበሃል ኣሎ ጎቦ። ድሕሪ ገለብ ኣብኡ ምስ ገለብ ዝለገበ ጎቦ እዩ። ብኡ ሰጊርካ ሓንቲ ምዕባለ ሕብረተሰብ ትበሃል ጎቦ ኣላ። ከመይ ምዕባለ ሕብረተሰብ መስለካ? ትኸይድ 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 ድንካ ምስ ጠላዕካ መጨረሻ ትወፅእ። ኦ ተመስገን ወዲና ጎቦ ትብል። ጽንሓ ደኣ እዚ ፊልሜ ደስነት እንዲ ይብሉኻ። ክንድኡ ዝኾን ጎቦ ከዓ እንደገና ጽናሕካ ትኸይድ ትኸይድ ትኸይድ፣ ኦ ተመስገን ወዲእና ኢልካ ኮፍ ትብል። ጽናሕ ደኣ ሕጂ ናብ ጊላነት ኢኻ ሰጊርካ ዘለኻ ይብሉኻ። ጊላነት ትኸይድ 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 እንደገና ከዓ ዝገደደ ጎቦ ወፂኻ ትንፋስካ መሊእኳ ከዓ እንደገና ምስ ኣዕረፍካ፣ እዚ ሕጂ መስፍንነት ኢኻ በፂሕካ ዘለኻ ይብሉኻ። ኣብ መጨረሽታ ደሓር ዝገደደት ጎቦ ከዓ ትረክብ። ገና እኮ እዚኣ ኣላ፣ እዚኣ ኣላ ትብላ፣ እዚኣ ማሕበርነት እያ። ገና ዴስነት ኣላ። እታ ዴስነት ከምኡ ጎቦስ ኣነ የለን እብለካ ኣለኹ። ኣነ ኣይደየብናን። ኣላ ኣብ ገለብ ኣላ። ጅብቲ ላዕሊ ምስ ወፃና ኣፍ ደገ ገሊኣ ትበሃል ብትግራይ ረሲዐ እያ እምበሪ ገሊኣ ሽማ ገለ ኢሎም ነይሮም። ኣፍ ደገ እያ። ኣፍ ደገ ገለ እያ። ብትግራይ ገለ እያ። ኣብኡ ኮፍ ኢልካ እዚ ኩሉ ዝደየብካዮ ጎቦ ድሕሪ ወሪድካዮ በዓል ፍሸ ግራረ ኢኻ ትወርድ። በዓል ፍሸይ ሮመል ዝበሃል ሩባ ኣሎ። ታሕቲ። ዝርወል ንበዓል ሽዕብ ዝፈስስ ማይ እዩ። ተረድኻ ኣለኻ? ኣብኡ ኮንካ ኣብቲ ሮባል ዝበልዑ ዘለዉ ኣግማል ኣይረኣዩኻን እዮም። ንዕኡ ክንወርድ ነቲ ቁልቁለት እንታይ እሞ ክብለካ፣ ኩሉ ሰብ ረድረድ ኢሉ። ውሱናት ሰባት ኢና ወሪድና፣ ገለ ጌርና፣ ኣብቲ ተኣኻተሎ ኮፍ ኣቢልናዮም፣ ታሽሙ ከይድና ርኢና እቲ ናይ መጨረሻ ቦታና ንውዕለሉ፣ ኣግማል እናምጻና፣ ኣብ ገመል እናጸዓና ሰብ ክሰገር። ተረዲኻ ኣለኻ? እወ፣ እዚኣ ረሲዐያ ነይረ ኖ። ሕጂ እዚ ሮበል ዝበሃል ሩባ ኣለካ ኣብኡ። ናበይ ንኽትከዱ ሕጂ? ናበይ ንኽትከዱ? እዚኣ ናበይ ክንከይድ መሰለካ? ንሽዕብ። ቆሪጽኩሞ ኢኹም ማለት እዩ። እወ፣ ንሽዕብ። እዚ ሽዕብ ተመሊስና፣ ኣብኡ ጠፊእና ካብ ጸላኢ። ከታተለና እዩ ዘሎ ጸላኢ። ሕጂ እንደገና በዛ ዝበልኩኻ ነይራ ናይ በዓል ዑበል ገለመታት ገለ ገለ ዝበልኩኻ ቦታታት ተረዲኻ ኣለኻ? ገርና ብሽዕብ ናብኣ ንገለብ ምስ ተመለስና ኣብ ገለብ 10 መዓልቲ ሓቢኦምና። ተሓቢእና ሃለዋትና ዘየለ ናይ ክብራ ብርሃነ ጀርዲን፣ ክብራ ብርሃነ ዝበሃል ነይሩ ሓደ ኣብኡ ጀርዲን ዝነበሮ፣ ኣብኡ ተሓቢእና ኣብቲ ጀርዲኑ። ኸላስ 10 መዓልቲ ንገለብ ገጽኩም ከይትቕልቀሉ ተባሂሉ ኣብታ በረኻ። ድሕሪ 10 መዓልቲ ሃንደበት ጽዒና፣ ብጻዒና ንሮራ መንሳዕ፣ ሮራ መንሳዕ ፈርሐን። ከምቲ ዓንቶ ዝገለጽኩልካ ብኣርባ ዓንሰባ ሰጊርና፣ ዘረባ ጌርና፣ ከምዚ ዝብለካ ዘለኹ። መዓስ 81 ድዩ እዚ? 81፣ 80፣ 82። 82። ሻድሻይ ወራር ኣካይዳ ኣሎ። ኦኬ፣ ኣብ ሳሕል ሻድሻይ እሞ ሻድሻይ ወራር ኣጸሪናዮ ከለና ኤሪትራስ ኣብዚ ከበሮ ኣምጺኦም ኣብዚ ጓይላ ክጻወቱ፣ እዚ እኮ ሕማም ናይ ጸላኢ። ባህሊ። ኣብዛ ዝብለካ ዘለኹ፣ እዛ ዝሰገርናያ ዝብለካ ዘለኹ፣ ብርባ ዓንሰባ ጌርና ዝሰገርናያ፣ ኣዛዚ ናይቶም ኣምሓሩ መጺኡ ድሓር ዘምጹልና ማለት እዩ፣ እቶም ናይ ጀማሂር። ደሞ ከነ በቁላቸው፣ ደሞ ከነ በቁላቸው ክጽለል ደሊሎምኻ። ብእግሮም ጥራይ ከይኣክልስ ምስ በቕሎም ሓሊፎም በዚ። ኣብዚኣን ኣብዚኣን ከለዋ ኢና ሓሊፍና። ኣብ መንጎአን ሓሊፍና። ብመንጎአን ሓሊፍና። ተረዲኻ ኣለኻ? ደሞ ከነ በቁላቸው ኢሉስ ክጽለል ደልዩ ተሓላፊ ኢሎም ዝኣሉልና ንዓና እቶም ህዝቢ እዮም። ጅኡ ጌርና ከድና እየ ዝብለካ ዘለኹ፣ እዚአን ተሪፈን ነይረን። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክምንዝዓኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕጂ እንታይ ክብለካ ደሊ መሰለካ? ኣብዚኣ ንዓና ጠቓሚ ያዕቆብ ነይሩ። ከጆታት። ከጆታት እዩ። እወ። ሕጂ እንዳ 22 ድማ ረዘነ ገረዝግሄር ነይሩ፣ ድሓር ቦጦሎኒ ዝኾነ ሸብሸብ። ሕጂ ሸብሸብ ቦጦሎኒ ዝኾነ ንፊሊጶስ ዝተኮ ዝገርመኩም ኣብዚኣ ተቐቢሩ ኣሎ። እንታይ ትብል? እወ፣ ብሕማም ተሰዊኡ ኣብኣ ተቐቢሩ ኣሎ። ኣሃ፣ ድሕሪ ናጽነት። ብሩኽ ሓላፊ ዝነበረ ከመይ ደኣ መሰለ? ድሕሪ ናጽነት። ፊሊጶስ ንኣዛዚ ብርጌድ ምስ ከደስ እሱ እዩ እታ ቦጦሎኒ። እሱ እታ ቦጦሎኒ ሒዝዋ። ንፈትዎ ሰብ ከኣ እሱ ከኣ። ተረዲእካ ኣለኻ? መራሕ ሓይሊ ነይሩ ሽዑ እዚኣ እንዳ 22። ዋ፣ እዛ መወዳእታ ናህና ኬላ በሮምየ። ኣነ ኣብ ቁሩብ ዝከረኒ እንድዩ። ኣብዚኣ ድያ ነይራ? ኣብዚኣ ነይራ እታ ኣብዚኣ። እዚ ክሻፋ እንድዩ? በዚኣ ክውል ኢልካ። እዚ ክሻፋ እዩ። በሃ በዚኣ፣ እቲኣ። እወ፣ እቲኣ እያ። እዚ ክሻፋ እዩ፣ ተዓብር ኣይትቐርቦን ኢኻ እዚ። ብኸረን በቲ እቶም ሰባት ዘለዎ ብኡ እያ ነይራ እታ ከለና። ብኸረን ዝመጸ በሎ። ብኸረን ዝመጸ ዘሎ ዋላ ንኸረን ዝሓልፍ። ወላ ኮታ እዚ ኩሉ ኣብ ትሕቲ ገድሊ ዝነበረ ኣብኣ እያ እታ መፈተሺት። በዚ ዝመጽእ ኸኣ ናበይ እዩ፣ መን እዩ ኸኣ ኣብዚኣ ነይራ። መብዛሕትኦም ዝመጹ ነበሩ ብኸረን ዝመጹ፣ ኣብኡ ጥሮታ ገለ ምሽ ኣለውኻ፣ ደሞዞም ኣብ ኣስመራ ዝወስዱ፣ ኣብ ሮኦም ገለ ዝገብሩ፣ በዚ መጹና ኣብ ወሳ ገርና። ሽዑ ኸኣ ጽዑቕ ምቁጽጻር እዩ ነይሩ። ምኽንያቱ እቲ ናይ ጀዋሲስ ዝበሃል ነገር እውን ጉዳይ ስለ ዝነበረ። ጉዳይ ኣሎ። ድፋዕ ክከታተል ዝመጸ ኣሎ። ኩሉ ኤርትራዊ ነታ ናጽነት ዝከኣሎ ክገብር ከሎ፣ እቲ ገለ ከኣ ምስቲ ስርዓት ተረፍ መረፍ እንዳ ኣራረየ፣ እወ፣ ሰብ ኣሎ እኮ። እወ። እሱ እኮ ኣይተርፍን እዩ። እሱ ኣይተርፍን እዩ። ኣይተርፍን እዩ። ሕጂ እምበር ናይ ጸላኢ ከኣ እታ ፊትና ዘላ እያ መስለኒ። እዚኣ ኣለትካ፣ እዛ ኣይትዓብር ምሻላ፣ እዛ ጎቦ ትረኣየና ዘላ። ካብኡ ኣብ መቐበሻ ኣላ፣ እታ ጽርግያ ኣላ፣ እታ ክሳድ፣ እታ ኣላ ዲጋ ኣላ። ከምዚ ኢላ ንእምባደርሆ ክሳድ ትገብር። ኣብኣ እዮም ዝፍትሽዎም ነይሮም። ነልካ እዚኣ በዚ ዘላ ጎቦ ርኢኻ ኣለኻ፣ እዛ ናይ ገረብ ዘለዋ ሕጂ ናይ ቀላሚጦሳት ገለመለ፣ እታ ክሳድ ምሻሎ ከምዚኣ ኢላ ጸባብ፣ ኣብኣ ፍትሽዎም ነይሮም። ክሳብ ኣብዚ ዝባን ገድሊ ይበሃል። ክሳብ ኣብዚ። ካብቲኣ ንኔው ከኣኒ ዝባን ደርጊ። ዝባን ደርጊ። እዋይ መድረኻት፣ እዋይ። ትዘለሉ ዝነበርካስ ዕንክይክይ ኣቢልካ ሕጂ። ኣበይ ኣሎ እሞ? እነልካ እቲ ትርዋ ተረዳኻ ኣለኻ? ብለይቲ ኣቲና፣ ስንጭሮ ጌርና፣ ናብቲ ኢና ኣቲና። ክቡራት ተኸታተልቲ መደብና፣ ሕጂ ካብ ድፋዕ እምባደርሆ ቁርጽ ኣቢልና በዚ ጥጡሕ ሓድሽ ዓቢ ጽርግያ ብቤት ገርግሽ መጺኡ፣ ዓዲ ንፋስ ገይሩ ንእምባደርሆ ዝቖርጽ፣ ብኡ ሰለል እንዳበልና ኣብ ውሽጢ ውሕዳት ደቓይቕ ኢና ኣብዚ በጺሕና ዘለና። ሕጂ እውን ኣብዚ ዘለናዮ ቦታ ኣብቲ ዝባውንቲ ናይ ዓዲ ንፋስ ብየማንና በዓል ድርፎ ኢና ንርኢ ዘለና። ኣማዕዲና እውን በዓል ጎላጉል ጋሕቴላይ ንርኢ ኣለና። ግመ ኮይኑ እምበር ኣብዚ ኮንካስ ክሳብ ቀይሕ ባሕሪ እዩ ዝረአ እዩ ዝበሃል። ርእሲ ዓዲ ከኣ ኣፍልቡ ሂብና ኣሎ። ገዲም ተጋዳላይ ፍጹም ተኽለኣብ ወዲ ቦሮምብራስ፣ እዚ ታባ እዚ እውን ዛንታ ኣለዎ። ብዛዕባ እዚ እውን ተዘክሮ ኣለዎ። መንእሰይ ኤርትራ፣ ተጋዳላይ ህዝባዊ ግንባር፣ ዘይሓደረላ ጎቦን ዘይተዋግኣላ ስንጭሮን የላን። ሓንቲ ካብኡ፣ እቶም ብህይወት ዘለኹም ኣብ ዝሃለኹም ሃሊኹም፣ ነዚ መድረኽ እዚ ዘኪርኩም ዘሕለፍኩሞ ሕልፈት ንዘለኹሞ ወይ ኣብ ከባቢኹም ንዘለዉ ወለዶታት ከተዘንትዉሎም፣ ዝጎደለና እንተሃልዩ ክትምልኡ፣ እቶም ኣብዚ ዝተኸፍሉ ጀጋኑ ከኣኒ ንዘንተ ዕለት ብኽብርን ሓበንን ክዝከሩ ኣብ ቦትኦም መጺና ኢና ነዘንቱን ነዕልልን ዘለና። እስከ ወዲ በረምብራስ፣ እዚ ብዚ ዝነበረ ውግእ ምስ ኩነታት፣ መቸም ኣብ እዚ እዋናት እዚ ኣብዚ ዘዕለልካኒ ቁሪ ኣብዚ ዝባን እዚ ዘሎ ከባቢ ዓዲ ንፋስ፣ ብኾበርታ ትሞቐሉ ኣይኮነን ይትረፍ ሓንቲ ከላሽንን ሓንቲ ብረትን ዕጥቅን ዝሓዘ መጎልበቢ ዘይብሉ ተጋዳላይ ከመይ ነይሩ? እቲ ኲናት ከ እንታይ ይመስል ነይሩ? በየን መጺኹም ኢኹም ከ ነዚ ኣቲኹሞ? ንሕና መጀመርያ ካብ ባጽዕ ኢና ተበጊስና። ካብ ባጽዕ ተበጊስና ኣፍደዩ ኣቲና፣ ኣብኡ ውዒልና፣ ኣብ ኣፍደዩ። ደሓር ጸሓፍላም ከዓ መጺና ሓዲርና፣ ውዒልና፣ ካብኡ ተበገስ ኮይኑ ካብ ጸሓፍላም እዩ መበገሲና ቀንዲ። ብጸሓፍላም ጌርና መጺና፣ በዚ ኪነ በለዛ፣ ኪነ በለዛ ኣሎ ቁልቁል። በቲ ጻድፍ። በቲ ጻድፍ ናብ ድርፎ ደውርድ ማለት እዩ። እዋ። ድርፎ ናብኡ ወሪድና፣ ሙሉእ ለይቲ ክንወርድ ሓዲርና። ሙሉእ ለይቲ ክንወርድ ሓዲርና፣ ኣብዚ ቅድሜና ዘሎ ትሪኦ ዘለኻ ስንጭሮታት፣ እዋ። በቲ ኔው ሙሉእ ለይቲ ከይድና፣ ኣብኡ ለይቲ ኣዕሪፍና ማለት እዩ። ሕጂ ክሻፋ እዩ፣ ከይከውን ኣብቲ ግራብ ስንጭሮታት፣ እዋ። ኪነዘን ከምዚኣ ዘለን ክሳድ ዘለዋ፣ እዋ። ኣብኡ ክሳይ ሓዲርና፣ ኣብኡ ውዒልና። በዛ እግሪ ዓዲ ኢኹም ወሪድኩም ማለት እዩ? ብኣ ማለት እዩ። እዋ። ብኣገርና ሩባ ኣሎ፣ እዚ ኣብዚ ኣሎ ዘይረኣና ሩባ። ዓሚቕ ኣሎ። ኣብ መንጎ እዚ ናይ ርእሲ ዓድን እዚ ጎቦ እዚ ነጁ ዘሎን እዋ። ሩባ ኣሎ ዝረኣየና። ከምኡ ኢሉ ዝቐጥር ሩባ ከማን ኣሎ ኣብዚ። እዋ። ሕጂ ዳሕራይ ኣብኡ ውዒልና። ተበገስ ኮይኑ ምስ መሰየ። እዋ። ተበገስ ኮይኑ ሙሉእ ለይቲ ከዓ እንደገና እዚ ክንወርዶ ዝሓደርና ጎቦ በዚ ነጀ በዚ ናይ ዓዲ ንፋስ ክንድይቦ ሓዲርና። በዛ ስንጭሮ እዚኣ ማለት እዩ። በዚኣ እወ። እዋ። ክንድይብ ሓዲርና ብኺና፣ ኺና። እዘን ትረኣየና ዘላ ዘሎስ ኪነዛ ጎቦ እዋ። ብኡ ኣሎ፣ ምስ ዲብ ምስ በልካስ ከም ዝጉልጉል ዝበለ ኣሎ። ብኣ ደይብና ናይ 0 ሰዓት፣ ሰዓት 7 እያ ነይራ። ሕጂ ንሕና ጥራይ ኣይኮነን፣ ብበለዛ ዝኣተዉ ነይሮም ዘጥቅዑ፣ በዚ ብኩሉ ነስመራ ክንኣትዋ ኢና እዩ ነይሩ እቲ መምርሒ። ተገለጸልና ንሕና። እታ ክበባ ኣስመራ ኮላ። እወ፣ ነስመራ ክበባ ከላ። ተሓዝያ እንዳተባህለ ከሎ። ክንኣትዋ ምስ ተባህለ፣ ኩላ ሰብ፣ ኣብቲ ርእሲ ሞራላ ሞራል እያ ወሲኻ። ኣራይ፣ ኣብዚኣ ኲናት ተገይሩ፣ ብርቱዕ ኲናት እዩ ነይሩ። ኣብዚ ዝነበረ ኲናት እዚ ክትብሎ ኣይትኽእልን። ኣበይ ኣሎ ጸላኢ ሕጂ? እዚ ዝባን፣ እዚ ዝባን ብምሉእ ኣሎ፣ እቲ ገማግም እዋ። ብምሉእ ኣሎ፣ ኩሉ ኣሎ፣ እዚታት ኣለዎ። ረዲኻ ኣለኻ? ሕጂ ንሕና ኣቲና ኣብዚኣ ኣነ ሕንጥል ሕንጥል ለይቲ ኣይተወግኤ። ሕጂ ክንመጽእ ከለና ረሲዐልካ፣ መጀመርያ ኣብ ኣፍደዩ ወዲ ዓገባ ዝበሃል ነይሩ፣ መርዓ መስርዕ እዩ። ክራር ዝገብራ ነበረ፣ ካሊእ ነገር እዩ ዝፃወተና ነበረ ክራር። ከምኡ እንዳመሰለ መንእሰይ ጀብጀብ። እዋ። ተረዲእካ ኣለኻ? ምስ ስድርኡ ተላሊና፣ ኣብ ገዝኡ ተመሲሕና፣ ኣፍደዩ ገለመታት ገለ ገለ። ወዲ ኣፍደዩ እዩ። ወዲ ዓገባ፣ እዋ። ኣፍደዩ። ኣፍደዩ። ወዲ ኣፍደዩ እዩ። እዋ። እንጂ ተረዲእካ ኣለኻ? ኣብዚኣ ሰዊኡ። ኣብዛ ጎቦ። ካብዛ ጥቓ ዓዱ። እዋ፣ እዛ ጥቓ ዓዲ ንፋስ ሃዲመን ንዓዲ እኳ እየን ኣትየን ንሳተን። ኣጥቂዕኹም ካሊእ ኸዓ ሓደ ነይሩ ወዲ ዓመፂ፣ ነጋሽ ዓብደላ ድዩ ነጋሽ ገለ ዝበሃል፣ ዝገርመካ ካብ ጸሓፍላም ናብዚ እንዳመጻና ከለና ናብዚ ቁልቁለት እንዳወረድናሲ ገና ኣጸቢቓ ከይመሰየት ከላ ሓብቱን ኣዲኡን ረኺብናን። ኣብ መንጎ ጸሓፍላምን ናብዚ ገጽና ክንመጽእ ከለና ናብዚ ኪኖ በለዛ ንወርደሉ ናብቲ ዓድታት። ረዳ ኣብ ጎልጎል ኣብ ገለ ዓዲ ነይረን ክሓልፋ ከለዋ ተሰሪዕና እንዳሓለፍና። ኣለልየንኦ። ኣለልየንኦ። እሱ ደልይዎን ሰናን ኣለልየንኦ። ስዒመኖም፣ ስዒምናያ፣ ነታ ሓብቱ ስዒመያ፣ በዝን በዝን ሰዓዒብና ገለ መለ። እሱ ኸዓ ወሪድና፣ ካብዚ ደይብና፣ ኣብቲ መጀመርያ ኣብቲ ተኹሲ ክንገብር ከለና ከይደይብና፣ ፈልየን ምሳይ ነይሩ፣ ፈልየን ሃሪመኖ። እዛ ኣፍ ልቡ ቢሉ ኣብኣ ተሰዊኡ። ሰዋ ኣነ ስሒበ ናብቲ ዓረ እንዳጸጋዕክዎ ከለኹ፣ ኣዲኡን ሓብቱን ስብዚ ዓይነ ይረኣየን ነይረን። እወ፣ ቅድሚ ናይ ሰዓታት። ናይ ሰዓታት ዝገርመካ ሲ፣ ፋኒንኦ። ምስ ተሰለፈ ኸዓ፣ 75 ምስ ተሰለፈስ፣ ርእይዎን ኣይፈልጥ፣ ኣደ ከይደ ኣይፈልጥን የሎም እየ ዝረኽባ ዘለኹ፣ ገለ መለ ገለ ኢሉ ኣዕሊልና። ድሕሪ ድዩ? እወ። እንዳወረድና ከለና ማለት እዩ። ነዚ ታት ገለ ሲ፣ እቲ መስዋእቲ እቲ ወዲ ዓገባ ምስ ስድርኡ ተላልዩ ኣሕዋቱ ገለ መለ። እሱ ካብዚ ወዲ ዓገባ፣ ነጋሽ ጸጋይ መርገም፣ ዮሃንስ ባርባ ዝበሃል ነይሩ ሓደ። ዮሃንስ ባርባ ዝብሎ ነይሩ ሓደ። ኣብዚኣ ተሰዊኦም ምጾት። ኣብዚኣ ዝኸፈሉ ኣነ ዝዝክሮም። ካልኦት እውን ኣለዉ፣ ተሃርሙ ነይሮም። ኣብዚ ዝሃርመና ማይ፣ ኣይሂ ማይ 4 ሰዓት ዝኸውን ሃሪሙ። ዝገርመካ እቶም ውጉኣት ገሊኦም ሲ ዓጽሞም ተሰይሩ እዩ፣ እቶም ዓጽሞም ተሰይሩ ኣብኡ ከሎ ከሎስ ማይ ይብለካ፣ ኣትዎም በቶም ጉዕ ይብለካ ኣሎ። ዝሃርም ማይ ይብለካ ኣሎ። መዓስ እዚ እቲ ወቕቲ እንታይ እዩ ነይሩ? ክረምቲ? 78፣ እወ። ኖ፣ ኖ፣ 77፣ 77 ድዩ? ሓምለ ነይሩ፣ ሓምለ። ሓምለ። ከምዚ ሓምለ እዩ። እወ። ሓምለ፣ ክራማት ነይሩ፣ ኖ? እወ። 77 ክኸውን ኣለዎ፣ ምኽንያቱ፣ 78 ደኣ፣ እቲ እምባደርሆ ኣለኹም ማለት እንድዩ፣ እቲ ከባቢ ምዝላቕ እዩ። ካብ ባጽዕ ኢና መጺና። ካብ ባጽዕ፣ እወ፣ ሕጂ 77 ክኸውን ኣለዎ። ሕጂ እዚኣ ቦታ እዚኣ ክነግረካ፣ እዞም ዝብለካ ዘለኹ ሰባት፣ ጸጋይ ድማ፣ ጸጋይ መርገም ድማ ወዲ ዕዳጋ ሓሙስ እዩ። ዝገርመካ፣ ዓርከይ እዩ፣ ወዲ መስራቕ እዩ፣ ምሳይ ጽቡቕ ንዕልል ገለ መለስ። ኔበላ እዛ ከበሳ ኣይፈትዋን እየ እኮ ኣነ፣ ቁሪ እዚኣ ሲ ገለ መለ እንዳበለኒ እዩ መጺኡ። እታ ከበሳ ከይኣተዋ እዚኣ ኣሎ። ኣብኣ ተሪፉ መስኪናይ ጸጋይ መርገም። ሕጂ ማይን እዚ ኣብዚ ዘሎ ቁርን እሞ ምስቲ ዘይእኹል መግቢ እዚ መን ይኽእሎ እዩ? እዚ ክነግረካ እዚ ሓየት ጥራሕ እዩ ዝኽእሎ። ብሮምቤ፣ ካብዚኣ ንላዕሊ ሕጂ እታ ኣደ እውን ከይተጸግመካ ምስ እግሪ ፍቲኣ ኣብ ኣዋቢልና ንዓዲ ንፋስ እንዳረኣና ንድርፎ እንዳቋመትና ንጋሕቴላይ ኣብኡ። ሕጂ እዚኣ መርሓ ኢልና ጣዕሚ ያዕቆብ ነይሩ። ደጊም ሕጂ ሰተት የለን ምልኪ በይነይ ኣዛ ብሌን። ገለ ፍያሜታ፣ ገለ ፍዮሪትና፣ ሓደ ጓል ኣስመራ ዘርከበ ሳሊና። እልበይ በሎ እቲ ቃላት፣ ብሌን ዓይነይ ንምዝማም፣ ከመይ ደሞ ዘናተይ፣ ዘኸም ልበይ ደመተይ፣ ዘረባ ጓና ኣይበጽሕ እዝና። እዛ ናተይ ዕምበባ የላን ኣብ ቀረባ፣ ኦሮማይ፣ ኦሮማይ ርሳስ የላን ኣብ ቀረባ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ ዝባንና ንርእሲ ዓዲ ጌርና ምስ ዓቢ ዓዲ፣ ዓዲ ሓርበኛታት፣ ዓዲ ንፋስ እንዳማዕደና ኢና ዕላልና ንቕጽል ዘለና። እዚ ወዲ በሮምብራስ ዝብለና ዘሎ እዋን ኣቲ ኤረይ ኩሕሎ፣ ኣስመራ ዶ ብደርጊ ትሕሎ እንዳተባህለ ሎሚ ጽባሕ ነጻ ክትወጽእ ተጋዳላይ ብሃንቀውታ ነቲ ውሑድ ቁጽሩ እንዳራብሐ ከም ብተይ ዝዘለሉን ዝዕንድረሉን ዝነበረ መድረኽን እዋንን እዩ። ካብዚ እዩ እቲ ኩሉ ሓደጋታት ከምቲ ናይ እምባደርሆ ዝበልናዮ። ኣብዚ ኮይኑ ዝከኣሎ ገይሩ መስርሕ ሰውራ እበሃል። በቲ ትጎዪ፣ በቲ ትስሕብ፣ ክልተ ስጉምቲ ትስጉም፣ ሓደ ስጉምቲ ትምለስ። ኣማሲኡ ግን ነቲ ርሱን ገጅፍ ወታደራዊ ሓይሊ ንምግጣም መስርሕ ሰውራ ተቐያይሩ። ህዝቢ ዓዲ ንፋስ ከመይ ነይሩ ኸውን? ደሃይ ኣስመራኸ ከመይ ነይሩ ኸውን? ሕጂ እውን ምስ ገዲም ተጋዳላይን ስነ ጥበባውን ፍጹም ተኽለኣብ ዕላል ኮፍ ኢልና እስከ ከነዘክረኩም። እስከ ወዲ በረምብራስ፣ እቲ ወቕቲ እስከ ዘክሮ፣ ከም ዝበልካዮ እዩ። ማይ ኣሎ፣ ድኻም ኣሎ፣ እቲ ሃንቀውታ ኣሎ። እስከ ዘክሮ ኩነታት መግቢ። ህዝቢ ዓዲ ንፋስከ? ጸላኢ ናበይ ከይዱ፣ ንስኹም ከ ናበይ? እንታይ እዩ ኣጋጢሙ ሽዑ? ነስመራ ከምቲ ዝበልካዮ ምስ ሃንቀውታኹም ኣስመራ ክትእቶ ዘይከኣለት ስኳት መስርሕ ቃልሲ እዩ። ሕጂ እንታይ መስለካ፣ እዛ ቦታ እዚኣ ቁሩብ ምስ ተቆጻጸርና፣ ብድሕሪኡ ኣይሁድ ኮነ ማይ ሃሪሙ። ኣይሁድ ኮነ ማይ ምስ ሃረመ፣ ንፋስ ከኣ መጺኡ። ምስቲ ማይን ምስቲ ንፋስን ቁሪ እንታይ እሞ ክብለካ እየ። ሰብሲ ንሕና ጥይት ምምላእ ስኢና። ረድረድ ኢልና በቃ። ኣብታ ድፋዕና ኮይና ካላስ ከምዚኣ ኢልና ንሕሉ እተው ክንበሃል ነስመራ። ከምኡ እዩ ስለ ተዋህበና መምርሒ። ኣብኡ ነዊሕ ጸኒሕና፣ ኣብኡ ሓፋሽ ውድባት ዝኹሉ ናይ ካርነሽም ገረወይና ገይሩ ክሳይ ኣምጺእልና። እዚ መግቢ ፍትፍት ብንጣጢዕ ተፈትፈተ እዩ። ከምዚኣ ገይሮም ሂቦምና፣ እሱ ከዓ ክዝሕር ርኢኻ ኣይትፈልጥን። እሶም ከዓ ማይ ሃሪምዎም እዮም ክመፁ ከለዉ። ማይ ሃሪምዎ እዩ ዋላ እቲ ምግቢ ከማን። ሕጂ ምፅኦም ከከምዚኣ ገይሮም ምስ ሃቡና፣ ንዓ ምስ ወሓጥና ከዓ መሊስና ከምዚኣ ኢልና። ከምኡ ዓይነት ቁሪ፣ ከምኡ ዓይነት ክሳይ ሪአ ኣይፈልጥን እዩ። ጸልማት ከዓ ካሊእ ነገር እዩ። ሽዑ ኢደን ገለመለ ኣብኣ ኮይና ንሕና ንዐን ኢና ንሕሉ። ኣብ መንጎ ያላ፣ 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 ተበገስ፣ ተበገስ፣ ተበገስ ማለት። ኣስመራ ዘይኮነስ? ድሓር ኣይተበልካስ ሪትለስ ናበይ ንኳዜን? ኣነ ሕንጥል ሕንጥል ኢለ ተወጊኤ ኣለኹ። ሽዑ ሕክምና ኣይከድኩን። ግን እታ ማህረምቲ ፈኳስ እያ ኣይነበራን፣ ግን ቃንዛ ግደፎ ካሊእ ነገር እዩ። ምስቲ ቁሪ። ኣንከስ እንዳበልኩ፣ ኻላስ ተሳሪዐ ምስ መስርዐ ኳዜን። ኣብ ኳዜን ኣቲና፣ ኣብኣ ሓዲርና፣ ኣብኡ ጥይት ከ 200፣ በዚ 200፣ በዚ 400 ጥይት ኢና ንሕዝ ነርና። ናይ ናቶ። ኣጉድሉ እዚ ድሕሪ ሕጂ 150 ጥራይ ኣኽለኩም፣ እቲ ካሊእ ምለስዎ ተባሂልና ኣብ ኳዜን፣ ካብ እንተን ጠያይት መሊስናየን፣ ምስታ ጌርና፣ ኣብኣ ተሰሪዕና እንደገና ናበይ መጺና? ንጸሓፍላም መጺና። ኣብ ጸሓፍላም ጓይላ ተጻዊትና፣ ገለ መለ፣ ገለ። ሽዑ ከምኡ እዩ። እዚ ሰብ ከፊልካ መጺእካ ኣብቲ ጓይላ እዩ። ድሓር ጸሓፍላም ኣቲና፣ ኣብኣ ተበገስ ኮይኑ ተሰሪዕና ኣብዛ እምባደርሆ። ኣሃ፣ ካብዚኣ ከይድኩም ኢኹም ንድፋዕ እምባደርሆ ትሕዙ? ካብዚኣ ከይድና ኢና፣ ካብታ ጸሓፍላ፣ ካብዚኣ ከይድና ናብታ እምባደርሆ ተረኪብናያ። እምባደርሆ ከምቲ ዓንቶ ዝገለጽኩልኩም፣ ኣብኡ ማይ እዩ ነይሩ፣ ብርቱዕ ማይ እዩ፣ ዝቕጽል እዩ ነይሩ እቲ ማያት። ኣብኡ እቲ ካናለ ኢና ኣቲና፣ እቲ ካናለ ቅድሜና ዝነበሩ ኩዒቶሞ ነይሮም። ኣብኡ ማይ ምስ መልአ ኣይትወጽእን ኢኻ ካብኡ፣ ካብኡ ተወጺእካ ክሻፋ እዩ። ዝኾነ ከምዛ ዝበልኩ። ኣብኣ ተኾንካ ኸኣ ጆቆቕ እያ። ጆቆቕ ኢኻ ትብል ኣብኣ ኮንካ። ወዲ በረምብራስ፣ ህዝቢ ዓዲ ንፋስ እንታይ ነይሩ ኸውን ሽዑ? ኣብዚ ውግእ እዩ። ጸላኢ ኸኣ ይትረፍ፣ ከምኡ ውግእ ኣጋጢሙ፣ ንእሽቶ ዕንቅፋት እንድሕር ኣጋጢምዎ ብተጋዳላይ ዓንጾ ዓንጾ ንማዕጾ እዩ። ህዝቢ ዓዲ ንፋስ ደኣ እሞ ኩሉ ግዜ ተሳዒሩ ተመጺኡ፣ ጸላኢ ወይ ኣምሓራይ ተሳዒሩ ተመጺኡ፣ ዓንጾ ዓንጾ ንማዕጾ ከኣ ናብቲ ህዝቢ እዩ ዘውርዶ። ኣትዩ ክንደይ ሰብ ቀትልን ኣስርን ገለን ነይሩ፣ ከምኡ ገይሩ ይብሉና። እዚ ኸኣ እሱ ስርሑ እዩ ነይሩ እሱ። ሽዑ ድያ ነዲዳ? ኖ፣ ኖ፣ ሽዑ ኣይኮነትን። ሽዑ ንሕና ኣትዩ ሃዲሙ ናብቲ ዓዲ ኣትዩ፣ ኣብኡ ምስቲ ህዝቢ እንታይ ገይሩ ብዙሕ ንሕና ናይ ግድን እዩ እምበር፣ እስኻ ኣብዚ ተሳዒሩ መጺኡ ነቲ ዝነበረ እዩ ዝልክሞ እኮ። ተረዲእካ ኣለኻ? ሰላም ሂቦም ክትብሎ ኣይትኽእልን ኢኻ፣ ምኽንያቱ ጸላኢኦም እዩ። እሶም ከኣ ብውሽጦም ከኣ እቶም ዓተሎ ምሳና እዮም ዘለዉ፣ እቲ ኣብዚ ቲፎዞ። ብልቦም፣ ብእምሮኦም፣ ገለ በለ። ገሊኦም ናህና እዮም፣ ገሊኦም ደቁ፣ እሱ ኣብዚ፣ ደቁ ኣብዚ ክዋግኡ፣ ህዝቢ፣ እሞ ህዝቢ ኤርትራ። ሓደ ከኣ ኣሎ ባረሲዐልካ፣ ሓደ ኣሎ ዓብደላ መን እዩ ዝበሃል ወደይ፣ ኣብ ጊንዳዕ ረኽቦ ነይረ። ኣብዚኣ ነይሩ፣ ምሳይ ከሎ በቲኸን ገዲፈን እግሩ ካብዚኣ። ተቖሪጹ። ተቖሪጹ። ኣብዚ ቀረባ ግዜ ሪኦ ነይረ፣ ኣነ ኣብ ጊንዳዕ ምርኩሱ ገይረ ከይድ። ወዲ በረምበራስ፣ ገለ፣ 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 ገለ። ንሰግራ ነይረ ሓንቲ ከምዚ ክሳይ ነው። ኣሲረናለን ብሬን። ሕጂ ንዓ በብሓደ፣ በብሓደ ክሳይ ነገርና ኢና ንሰግራ ነይርና ነው። ኣነ ሰጊረስ፣ እሱ ከርክበኒ፣ በቲኸን ገዲፈን። በጠሎንኹም ድያ እዚኣ ሕጂ ወዲ በረምብራስ? በጠሎን ክልተ። በጠሎን ክልተ። መን እዩ ዘሎ ኣዛዚ ሽዑ? ፊሊጶስ። ፊሊጶስ እዩ። ፊሊጶስ እዩ ዘሎ እኮ። ጣዕሚ ያዕቆብ ዝብልዎ ሓላፊና ነይሩ። ኣነ ክነግረካ ብጣዕሚ ለባም ሰብ እዩ ነይሩ ክነግረካ። ለባም፣ ተባዕ፣ መምህር፣ ሞራል በካ፣ ገለ በካ፣ ክሳይ ዘብለ ዝፈትዎ ሰብ እዩ ነይሩ። ጣዕሚ ያዕቆብ መዓስ እዩ ሰዊኡ? ጣዕሚ ያዕቆብ ድሓር ካባና ከይዱ መራሕ በጠሎን ኮይኑስ፣ ካብ መራሕ በጠሎን መራሕ ብርጌድ ኮይኑ፣ ድሓር እንዳ 96 ድዩ? ወዲ ያዕቆብ። በዚ ከባቢ ናይ ኩቤ ገለ ዋ፣ ዋ፣ ዋ። ገለ ብኡ እዩ ተሰዊኡ መስለኒ፣ በዚ ናይ ኣድረሶ ዘለካ ጎቦታት። በረምቤ ደቂ ኣስመራ ኢኹም፣ ብፍላይ እስኻ ካልኦት፣ በቲ መብዛሕትኡ ሽዑ፣ እቲ ህንጡይነት እሞ ከኣ ብግብሪ ከኣ ዳርጋ እቲ ዝበዝሐ ከተማታት ነጻ ወጺኡ። ኣስመራ ተጋዳላይ ተተበጊሱ፣ ነጻ ዘይትወጸሉ ምኽንያት ስለ ዘየለ፣ ብዓቢ ህንጡይነት እዩ ሎሚ ጽባሕ። መብራህቲ ክትርእዩ፣ እሞ ከኣ ንዓዲ ንፋስን ኣስመራን ከኣ ኣፍን ኣፍንጫን እየን ዘለዋ። ከመይ ይስማዓኩም ነይሩ? መብራህቲ ክትርእዩ፣ በዚኣ ኩስቶላ፣ በዚኣ ኩስቶላ ዶ ክትበሃሉ ተምሲ ነይርኩም? ምኽንያቱ ካብኡ እዩ እቲ ንድሕሪት ምምላስ ክመጽእ። እዋ፣ ገለ ነይሩ ሰብ፣ ገለ ነይሩ ዝዛረብ፣ ኣስመራ ምስ ኣተና እንታይ ክትገብር ኢኻ? ዝብሉኻ ከማን ነይሩ፣ ሓደ ክልተ ኮታ ሓደ ነይሩ፣ እንታይ እያ ትብል ሰዓታ፣ ገለ ክንኣቱ እንደ፣ ክንኣቱ እንደ ፈለጥካ፣ ስለምንታይ ኢና ገለ ተልካስ፣ እቱ ኢለ ኣነ ቤላ ረባ እየ ዝጅምር። ቤላ ረባ እዩ ነይሩ ክመጽእ ከሎ። ሪትለስ ተባሂሉ ሽዑ በቲ ዝመጻኹሞ ከይዱ ቀዋሚ ድፋዕ እዩ። ሽዑ እውን ገና እቲ ሃንቀውታ ናይ ኣስመራስ ኣይተረፈን ኣሎ። ሎሚ ዶ ጽባሕስ ኣሎ። ምኽንያቱ መብራህቲ፣ ድምጺ ናይ ኣስመራ ገለ ዝስማዕ ነይሩ ድዩ? ገለ ገለ ወስሕት ኢሉ ገለ ምስ ገለ ንፋሳት ድምጺ ገለ ትሰምዕ ደወላት ናይ ምንታይ ናይ ገለ ትሰምዕ ዶ? ዋ ኢልካ ሕጂ ሓንጎልካ ንድሕሪት ትምለስ። ምለስ ብዙሕ ነገር የዘኻኽረካ ሓንጎልካ። ደወልካ፣ ደወል ናይ ካቴድራል ኸዓ ሓደ ነብሱ ዶ ረ ሚ ፋ ሶ ላ ሲ ዶ እዩ። ንነብሱ ቅኒት እዩ። ሙዚቃ እዩ ነው። እዚ እንታይ ኢኻ ትብሎ? ልክዕ ባዕልኻ ተንቲንካ፣ ተንቲንካስ ክሳይ ትገብሮ። እዚ ድሌት ነይሩ። እዚ እኮ እዩ። ኣብኡ ነይሮም ምሳይ፣ ኣብዚ ነይሩ ረሲኣልኩም ካብቶም ስውኣት እባ፣ መሓር ገበል ከኣ ነይሩ ተሰውአ። መሓር ገበል። መሓር ተኸስተ እዩ ዝበሃል። ንሕና መሓር ማርቴሎ ንብሎ ዘለና ብሓዝሓዝ። ወዲ ሓዝሓዝ ድዩ? ወዲ ሓዝሓዝ እንድዩ። መሓር ተኸስተ ገበል ዝበሃል መራሕ ጋንታ እዩ። ኣብዚኣ ተሰዊኡ። ኣብዛ ናይ ዓዲ ንፋስ። እዚስ ከቢድ ውግእ እዩ ነይሩ ማለት እዩ። ካሊእ ኸዓ ዓርከይ ነይሩ፣ ኣብቶም ዓንቶ ዝረሳዕኩ ኣብታ ናይ እንታይ ኢኻ ትብሎ? ጣዕመ ዳገት ዝበሃል ጎረባብቲ ኢና ነይርና። ኣብኣ ተሰዊኡ፣ እዛ ናይ ምስ እንዳ ኣርባዕተ ነይሩ። ረዘነ መስፍን ዝበሃል ብጂ ኸዓ ነይሩ። ደሓር ኣብ ሰራሕታ ገለ እዩ ተሰዊኡ። እቶም መተዓብይቲ ዝነበርና፣ ብሓንሳእ ዝነበርና ሓዝሓዝ ዝክሮ። ሕጂ ከምኡ ምስ በልካስ መሊሶም ዘኪሮም። ሕጂ ኩሉ ነገር ክትዝክሮ ገለ፣ ገለ፣ ገለ ዝጎደሉ እውን ክህሉ ይኽእሉ እዮም። ስለዚ ኩሉ ሲ ትዝክሮ ማለት ኣይኮነን። እዚ ከማን ንሕና ኮይንና እምበር ናይ 50 ዓመት ኮይና ንዝክር ዘለና፣ ናይ 77። ወዲ በረምብራስ ማእለያ ይብሉን ዘኪርናዮ ዘለና። ካብቲ ክዝከር ዝግብኦ ከዓኒ ገና ቁንጣሮ እዩ። ልዕሊ ኩሉ ግን ኣነ እዞም ደደው ኢሎም ናባይ ዝግረሙ እንታይ ዓይነት ናይ ምዝካር ተኽእሎ እዩ? እቲ ብመሰረቱ፣ ካብቲ ናይ ካብ ፖሊስ ንኮማንደስ ሰጊርኩም ዝኸፈልኩሞም ዜጋታት ዋላ እቲ ዕላማ ኣብ ዘይቅዱስ ዕላማ ይኹን ዜጋታትና እዮም፣ ናትና እዮም። ተዝህልዉ ነይሮም ኣበይ እሞ? 15 መማፅእቲ ወዲ በረምብራስ እቶም 42 ዝሞቱ እውን ብኣካሎም መፂኦም ነይሮም እንተዝኾኑ ነቲ ሰውራ ናይ ብሓቂ ሕቆ እዩ ነይሩ። ልዕሊ ኩሉ ናይ ወዲ በረምብራስ ግን ሽሞም፣ ሽም ኣቦኦም፣ ዓዶም፣ እዚ ከዓ ካብቲ ክብርታት ናይቲ ሕብረተሰብ እዩ። ወደቦይ ኩስቶ፣ ሓዊ ኩስቶ፣ ወዲ ዓዲ ኩስቶ፣ ከምኡ መለለይና እዩ ነይሩ፣ መፀውዒና እዩ ነይሩ። ከምዚ ሕጂ ዘዝኾረዩ ቆንጣጣዕ ዘብልዎ መፀግዒ ዝገብርዎ ዘይኮነስ መለለይ ናይዚ ሕብረተሰብ እዩ ነይሩ። እንዳ ኣቦይ ኩስቶ እንድዮም እዩ ዝበሃል ነይሩ። እዚ ክብርታት እዚ ሒዙ ክዝክር ምኽኣሉ ናይ ብሓቂ ኣገሪምና እዩ እዮም ዝብሉ። ንሕና እውን ተገሪምና ኢና። ሕጂ በሮምቤ ከመይ እዚ ናይ ምዝካር ተኽእሎ እዚ ሰነድ ድዩ ዋላ ኩሉ ግዜ ምሳኻ ስለ ዝህሉ እዩ? እወ፣ ሓደ ኣነ ኩሉ ሰብ ከማይ ድመስለኒ ነይሩ። ከማይ ድዝክር እዩ ድመስለኒ። ገለገለ ሰባት ግን ሓደ ክልተ ኣለዉ። ከምዝን ከምዝን ኢልካ ተዝዛረብካዮም ሲ እሶም ስለ ዘይዝክርዎስ ንኣኻ ኣይቅበሉኻን። ከምኡ ይኮነን ነይሩ። ገለበታት ገለገለ የሎም ካትዑኻ። ተረድኻ ኣለኻ? እዚ ከምኡ እውን የጋጥም እዩ። ኣነ ግን ብዛዕባ እዞም ብፆተይ ግን ኩሉ ግዜ እዝክሮም። ሓንሳብ መደቀሰይ ኮይነ እዝክሮም፣ ሓንሳብ ገለ ኣጋጣሚ ብገለ እዝክሮም፣ በዓል ኩስቶ፣ በዓል ኩስቶ፣ በዓል ኩስቶ ክብል እዝክሮም። ካብ ኣእምሮይሲ ኣይፈልዮምን እየ። ምክንያቱ ሓደ ኣነ ናቶም ኣካል እየ፣ ተረፍ እየ እምበሪ፣ እሰይ እንኳ ንሕና መን ዲና ገዲፍና መፂእና እየ ዝብል ከማን። ተመስገን ደብለኒ ከማንሲ ንመን ገዲፈ መፂአ፣ ኣነ ኣበይ ደረጃ በፂሐ ኣለኹ፣ 70 ገለ መለን ዓመት በፂሐ፣ እሞ ቆልዑ ወሊደ፣ ኣቦሓጎ ኮይነ ገለ፣ ንዓይ ዝሃበስ ንመን ሂብዎ ኢለ እየ ዝኮርዕ። ምክንያቱ እዚኦም ምሳይ ዝነበሩ ብፆተይ ኩሉ ግዜ ዝክሮም እዩ። ሓንሳብ ገለ ክትዕ ክንካታዕ ከለና ምስ ገሊኦም፣ ገሊኦም ገለ ክትዛረብ ከለኻ ገለ ብነብሰይ ስቕ ኢለ ዝክሮም። ገለ ሓደ ሓደ ግዜ ገለ ገለ ሙዚቃ ክሰምዕ ከለኹ ዝክሮም። ናይ ቀደም ክሰምዕ ከለኹ ከምዚ ናይ ወትኹል ናይ ገለ ናይ ገለ ደርፊ ዘርኢ ክሰምዕ ከለኹ ከም ስርዓት ዝክሮም። ሓንጎለይ ንድሕሪት ምለስ። እሱ እዩ። ሕጂ ተረዲኻኒ? ከም ስርዓት ኣሎ። ሕጂ ክድረፍ ከሎ ቀሊል ነገር ኣይኮነን። ደርፍታት በዓል ህጁም ክድረፍ ከሎ፣ በዓል መትከል ገለ ትብል ናይ በዓል ፍሒራ ገለ ክድረፍ ከሎ፣ ናይ እዚታት ገለ ክደርፍሲ ተመሊሱ ዝነበርካዮ ቦታ እዩ ትሕዘካ። እቶም ዝነበሩ ሰባት ድማ ከተፍ የብለልካ። ተረዲኻ ኣለኻ? ሕጂ ከም ስለ ዝኾነ ኩሉ ግዜ ስለ ትዝክሮም፣ ሪቫይዝ ስለ ትገብሮ እምበሪ፣ ንስኻ ከይዶ ኣብኡ ጠፊኦም እዮም ኢልካ ረሲዕካዮም፣ እንድሕር ትረንኪሉ ደቂስካ ነይርካ፣ ከመይ ጌርካ ትዝክሮም? 50 ዓመት ዝገበረ ተደምሲሱ ኣሎ። ኣይትዝክሮን ኢኻ። ንኩሉ እዩ ዝጠቕመካ ማለት እዩ። በቲ ትዝክር፣ በቲ ከዓ ኩሉ ግዜ ከዓ ካብ ዕላማኻ ከዓ ፈልከት ኣይትብልን። ልዕሊ ኩሉ። እሱ እዩ። ኩሉ ግዜ ሰብ፣ ዋላ ነቲ ሓድሽ ወለዶ ከማን፣ ኣነ ከመሓላልፎ ዝደሊ፣ እንታይ ይመስለካ? ናይ ዝሓለፈ ታሪኽ ዘይዝክር እንድሕር ኮይኑ ሰብ፣ ናይ ዘለናዮ ግዜ ክፈልጥ ኣይኽእልን እዩ፣ ናይ መጻኢ ኸዓ ክእምት ኣይኽእልን። እዚኣ እያ እታ ካተራ። እታ ዝሓለፈት እንተዘዘኪርካያ፣ ሕጂ ኩሉ ግዜ እቲ ፖለቲካ ኩነታት ናይ ህዝቢ ኤሪትራ ዘጋጥሞም ነበረ፣ ናይ ምዕራባውያን ናይ ኤሪትራ ኣንቶ ከማን ኣምፂእና ነርና። ኤሪትራ ምንም እኳ ከምተን ካልኦት ሃገራት ናፅነታ ዝግባእ ተኾነ፣ ንፍሉይ ረብሓን ፍሉይ ስትራተጂካዊ ምምጣ ናይ ኤሪትራ ንሪኢኻ ግን ናፅነታ ተዘይሃብናዮ ዝሕሸሉ እዩ። እዚ ኢሎም ንዓና እዚ ኩሉ ዓመታት ዝሳቑዩና ነይሮም። እዚ ኩሉ ዓመታት ዝሳቑዩና ዝነበሩ ክትዝክሮ ተዘይክኢልካ፣ ሎሚ እንታይ ትገብር ኣለኻ ከማን እንታይ ኣይትፈልጥን ኢኻ። ንመጻኢ ኸዓ እንታይ ዕላማኻ ክትእምት ከኣ ኣይትኽእልን ኢኻ። እዚ ኩሉ ክኸውን እንተኾይኑ ነዞም ክንዝክሮም ዝጸናሕና ክንዝክሮም ክንክእል ኣለና ንሕና። ሓድሽ ወለዶ ከማን ኩሉ ነገር ክርከቦ ዝግብር፣ ኣነ እቲ ቀዳማይ ደረጃ እየ ዝብል። ስለምንታይ ድዩ ዛንታ ዝመሃር? ዛንታ ትምህሮ ኮነ ሓድሽ ወለዶ ናይ ዝሓለፈ ንክፈልጥ ኢኻ። እቲ ዛንታ ምስ ፈለጠ ሓቲቱ ሓቲቱ እንታይ ኣጋጢሙ ኣሎ፣ ብኡ ባዩ ከም ዝጋጢሙ ኣሎ ትብል። ድሓር ኣብ ዕላምኡ ክሳብ ገይሩ ከዓ እንታይ ክገብር ከም ዘለዎ ከዓ ይምህዝ ማለት እዩ። እዚ እቲ ናይ ዝሓለፈ ተዘይፈሊጡ ግን፣ ናይ ዝሓለፈ ተዘይዘኪሩ ግን፣ እዚ ናብ ክሳይ ተቐይርካ ኣለኻ ማለት እዩ። ዋ፣ ስማዕ፣ ስለምንታይ 30 ዓመት ወሲድልና ክፈልጦ ምእንቲ እዚ ታሪኽ እዚ ክዝንቶ ክኽእል ኣለዎ። ስለምንታይ ንዓና 30 ዓመት ወሲድልና? እዚ እንተዘይፈሊጥዎ እሞ እቲ ግዜ ህወፅ ኣሎ፣ ይጓናነፅ ኣሎ። ሕጂ ብAI ዝበሃል ሓደ ቴክኖሎጂ መፅዩ። እንታይ ኮይኖም ብAI ገይሮም ኣተሓፃፅር ዘየብልዎ 30 ዓመት ኮለል ዝብሉ እውን ክመፅኦም እንድሕር እቲ መሰረት ዘየትሒዝካዮም። ልክዕ እዛ ትብላ ዘለኻ ወዲ በረምብራስ፣ መጻኢኻ ክትፈልጥ ዝሓለፍካዮ ክትዝክር ክትክእል ኣለካ። ካበይ ተበጊስና ኢና ኣብዚ በጺሕና ዘለና? ካብዚ ተበጊስና ናበይ ክንከይድ ኢና? ክንከይድ ክንፈልጥ ምእንቲ መወከሲና እዚ እዩ። ስለዚ ከማኻ ወዲ በረምብራስ፣ ኣእምሮኦም እንዳበራበሩ ነዚ መዋጥር፣ ነዚ ጸበባ እዚ ክንሰግር ስለ ዝኸኣልና ኢና ክሳብ ሕጂ ነቕ ዘይንብል ዘለና። ኣመጻጽኣና እዩ። ሕጂ ሰንከልከል ከይንብል ኣቐዲምካ ተኸፊሉ እዩ እቲ ዋጋ። ስለዚ ጽባቐና ዝኸፈልናዮም ዋጋ እዮም ዝሕብሩ። እዚ ናይ ሕጂ ጽባቐና። ህዝቢ ኤርትራ በቲ ይሃሉ፣ ኣብቲ ይሃሉ፣ ኣብዚ ዘሎ ዘርኡ ገዲፉ ጥሕንጥሕን ኣቢሉ ወይ ቁልው ኣቢሉ ተጋዳላይ እንዳዓንገለ ብርክት ኪልዎ ነቲ ውድብ። እቲ ብኔው ዝነበረ ከኣኒ ንዕቤትን ንምውህላልን ንኻልእ ብልጽግናታትን ከይጠመተ ዝርካቢቱ ናብቲ ሰውራ እንዳበለ ተደጋጊፉ ኣብዚ በጺሕና። ስለዚ እዚ ምድግጋፍ እዚ እዩ ብዙሓት ገይርና እምበር ምስ ጸላእትና ኣራኢኻ ቁንጣሮ ኢና። እዚ ቁንጣሮ እዚ እዩ፣ እዚ ምትሕግጋዝ፣ እዚ ተጻዋርነት እዚ እዩ ኣባዚሕዎ ንሓይልና። ግን ዋሕድና ዘምጽኦ ዘይተጸጋዕነት፣ ዘይተንበርካኽነት ዘምጽኦ ከኣኒ 30 ዓመት ዝወሰደ ቃልሲ ከም ዘለና ከኣኒ ወለዶታትና ክፈልጡ ክኽእሉ ኣለዎም። እዚ ንክፈልጡ ከምዚ ከማኻ ዘከርቲ ክህልዉ ክኽእሉ ኣለዎም። በረምቤ፣ መቸም ምስዛ ዘለኻያ፣ ኣነ ዝኽእሎ ዋላ ንምንታይ ሰሜናዊ ምብራቕ ሳሕል ዘይከውን እኸዶ ትርግፍ እንዳበልኩ ክበጽሖ እየ። ካብዚ ንላዕሊ ሕጂ እውን ምስጋና ዝግብኦ ተግባር የለን። ሕጂ እውን ብሽም ኩሉ ተኸታታሊ ህድሞና ነባሪት ደጋጊመ፣ ደጋጊመ ወዲ በረምብራስ ከመስግነካ ዝደሊ። ነቲ ዝተረፈ ክንኣራሪ ክንምእርር ከኣ ዕድመን ጥዕናን ሃብካ። ክቡራት ተኸታተልቲ መደብና፣ ታሪኽና ክስራሕ ከሎ እዩ መሪር ተጻዋርነት ዘድልዮ እምበር፣ ሕጂ ክትሰምዖ ከለኻ ምቁር እዩ፣ የሐብነካ እዩ። ሰብ ከምዚ ታሪኽ ኢና ንሕና፣ ከምዚ ኢልና ኣይለመናን። ክኽየድ ዝግብኦ ክንዲ ዝወሰደ ይውሰድ፣ ባዕልና ኢና ንኸዶ ኢሉ ዝነቐለ ውድብ ካብ ሳሕል ኣስመራ፣ ካብ ባርካ ንሙሉእ ኤርትራ ተሪፍና ዘሎ ዛንታና ንወለዶታትና ምስግጋር እዩ እሞ፣ ንምስግጋሩ ኣይንርብርብን ኢና። ዝጎደለና እንተሃልዩ ከኣኒ ናይ ምምላእ ሓላፍነት ናትኩም እዩ። ኣስመራ ዘርከበ ሳሊና እልበይ ብልብቲ ቃላት ብሌን ዓይነይ ንምዝማር ከመይ ደሞ ዘራሰይ ዘኸም ልበይ ደመተይ ዘረባ ጓና ይበጽሕ እዝና እዛ ናተይ ዕምበባ የላና ቀረባ ኦሮማይ ኦሮማይ ርሳስ የላና ቀረባ ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ምኽና።